ጀሚርና ዲና? እወ። ሃሎ፣ ኦኬ፣ እንቋዕ ደሓን መጻእኹም። ርሑስ ሓድሽ ዓመት ከኣ ንኹላህና። ሎማዓልቲ ናይ ፕሬዘንቴሽን ናይ ዶክተር መብራህቶም እዩ። ኣነ ከኣ ሞደሬት ክገብሮ እየ ማለት እዩ። ከም ኩሉ ሳዕ ከም ኣመልና፣ መብራህቶም ዝኣክል ኣስተምህሮ ክህብ እዩ። ብድሕሪኡ ናይ 5 ደቂቕ ዕረፍቲ ክንወስድ ኢና። ቀጺልና ናይ ሕቶን መልስን ናይ ርእይቶን ከኣ ድሕሪ ዕረፍቲ ማለት እዩ። Yeah, go ahead መብራህቶም። ተኣሽሙ ኣለኻ መብራህቶም፣ ሚዩት ኣለኻ። ኦኬ፣ ስማዕ ኣለኹ ሕጂ። ያ። ኦኬ፣ የቐንየለይ መብራት፣ የቐንየለይ ማሕበር ስኒትና ነዚ ናይ ሎሚ ዕድመ። ስኒትና ብዙሓት ኤርትራውያን ፍልጠቶምን ኩሉ ዝዓቕሞምን ክካፍሉ ዕድል ምኽፋቱ ጽቡቕ እዩ። እዚ ኸኣ ጀማሪ ደኣ እምበር ክቕጽል ከም ዘለዎ ከስምረሉ ዘሊ መጀመርያ። ድሕሪኡ ብዛዕባ ነብሰይ ንእሽተይ ክብል፣ ስመይ መብራህቱ ኣቶ ብርሃን ይበሃል። ናተይ ባክግራውንድ ብተመክሮን ብትምህርትን ማሪን ባዮሎጂ እዩ። ክጅምር ከለኹ መጀመርያ ዓለመይሲ ማይክሮስኮፕ እያ ነይራ ክብል ይኽእል። ክጅምር ከለኹ ብኣይደንቲፊኬሽን ታክሶኖሚ ናይ ሲዊድስ ወይ ከዓ እዞም ስበባ ባሕሪ ንብሎም ማለት እዩ። ናቶም ታክሶኖሚ ብዙሖም ኢኮሎጂ ናቶም ኣብኡ ዘድሃበ እዩ ነይሩ። ደሓር ግን ምስ ግዜ ናብ ኢኮሲስተም ኢኮሎጂ ብሓፈሽኡ፣ ባሕሪ ወይ ከዓ ስነ ህይወት ባሕሪ ብኸመይ ይሰርሕ፣ ብፍላይ ከዓ ኣብቲ ኢንተራክሽን ናይቲ ኢኮሎጂን ናይ ሰባትን፣ ብፍላይ ከዓ ተጠቀምቲ ዝኾኑ ማሕበረሰብ፣ ንኣብነት ገፈፍቲ ዓሳ ንባሕሪ ብኸመይ ይጸልዎ፣ ባሕሪ ከ ከመይ ይጸልዎም ዝብል ኣብኡ እየ ዝያዳ ዝነጥፍ ዘለኹ። ዝሰርሓሉ ከባቢ ከዓ ዝበዝሕ ኣብቲ ከባቢ ቀርኒ ኣፍሪቃ፣ ብፍላይ ኬንያ፣ ታንዛንያ፣ ማዳጋስካር ዝርከቦ እዩ። እዚ ናይ ሎሚ ኣርእስትና ካብ ቅድሚ ሕጂ ኣብዚ ናይ ስኒትና ዝቐርብ ዝቐነየ ኣርእስታት፣ ንኣብነት ብዛዕባ ሪኮንሲሊየሽን፣ ብዛዕባ ዕርቂ፣ ብዛዕባ ፍትሒ ነይሩ። እሱ እውን ዳርጋ ብዛዕባ ስግግር ካብ ዲክቴተርሺፕ ናብ ዲሞክራሲ እቲ ኣርእስቲ ገፊሕ ኮይኑ፣ ዳርጋ ኩላትናስ በብ ዝተፈላለየ ጫፉ ኢና ንትንክፎ ዘለና ኣለና ኢና ክንብል ንኽእል። ስለዚ እቲ ቀዳማይ ዝነበረ ብዛዕባ ዕርቂ ክንብል ከለና ከመይ ጌርና እሱ እውን ካብ ዲክቴተርሺፕ ናብ ዲሞክራሲ ንሰጋገር እዩ። ድሕሪኡ እውን ብቀዳማይ ሓወይ ዶክተር ኣማኑኤል ምሕረተኣብ እቲ ኣብ ኤርትራ ዘሎ ዲክቴተርሺፕ ወይ ከዓ ውልቀ ምልኪ መግለጺታቱ እንታይ ይመስል፣ ታሪኹ ካብ መበገሲኡ ማለት እዩ፣ ካብ ተጋድሎ ሓርነት ኣትሒዙ፣ ካብ ህዝባዊ ግንባር፣ ኣብ ህዝባዊ ግንባር ከመይ ገይሩ ከም ተፈጥረን ከም ዝዓኾኸን፣ ድሕሪኡ ከዓ ድሕሪ ናጽነት ከመይ ገይሩ ከም ዝቐጸለ ኣርእዩና ኣሎ። ሕጂ ኣብዚ ናይ ኤርትራውያን ዕላል ወይ ከዓ ዝርርብ ሓደ ነገር ዝርሳዕ ኣሎ፣ እቲ ኤሌፋንት ኢን ዘ ሩም ንብሎ ማለት እዩ። ሕጂ እቲ ዕላል ዝበዝሕ ግዜ ብዛዕባ ኢሳያስ ዝኸውን ወይ ብዛዕባ ገድሊ ኸውን። ሕጂ እቲ መረዳእታ ካብኡ ዝኸይድ እንታይ እዩ? ንኢሳያስ እንተኣሊናዮስ ብቐጥታ ናብ ዲሞክራሲ ክንኣቱ ኢና፣ ወይ ከዓ እቲ ናይ ገድሊ ጸገማትና ተፈቲሕና እሱ እውን ናብ ዲሞክራሲ ክመርሓና እዩ ዝብል ኣተሓሳስባ ከም ዝህሉ፣ ብፍላይ ኣብቲ ሰፊሕ ህዝቢ ማለት እዩ። ኢሳያስ ጥራሕ ተኣለ እምበር፣ ከምኡ እውን እንተ ደኣ ንኣብነት ኣብቲ ናይ መጀመርያ እዋን ትራንዚሽን ሲ ዕርቂ መንጎ ተጋድሎ ሓርነትን ህዝባዊ ግንባርን ስለ ዘይተገብረ ኣብዚ ዘሎ ዲክቴተርሺፕ ክንኣቱ ክኢልና ዝብል ኣሎ ማለት እዩ። ሕጂ እዚ እንታይ እዩ ዘስምዕ? መሰረት ናይቲ ዲክቴተርሺፕ ናትናስ ወይ ፐርሰናሊቲ ናይ ኢሳያስ ወይ ከዓ ገድሊ ናይ ኤርትራ ከም ዘስምዕ ይገብሮ ማለት እዩ። ሕጂ እቲ ክንሓቶ ዘለና ገድሊ ኣበየናይ ኢንቫይሮንመንት ወይ ኣበየናይ ኢኮሲስተም፣ እቲ ሶሳይታል ኢንቫይሮንመንት ናቱ ጽልውኡ ኸ ዝብል ዳርጋ ተጎስዩ ዝሓልፍ ይመስለኒ። ሕጂ እዚ ናተይ ዝርርብ ድየ ክብሎ ወይ ከዓ ናይ ሎሚ ኣርእስቲ ናብኡ ዘተኮረ ክኸውን እዩ፣ ናብቲ ሕብረተሰብ፣ እቲ ሕብረተሰባዊ ክፋል ናይቲ ዲክታተርሺፕ ወይ ናይቲ ውልቀ ምልኪ። እቶም ውልቀ ምልክስ ስለምንታይ እዩ ኣበየናይ ዓይነት መሬት ወይ ኣበየናይ ዓይነት ግራት ዝረአ ኣሎ? ስለምንታይ ከ ክበቁል ክኢሉ? ስለምንታይ ከ ዓኺኹ? እንተ ደኣ ኣብ ኢሳያስን ኣብ ገድልን ጥራሕ ኣተኲርና ርኢናዮ፣ እቲ ዲሞክራሲስ ብሓደ ጫፍ ኢና ንሪኦ ዘለና ማለት እዩ። እቲ ዲሞክራሲ ኤሊት ድሪቭን ዲሞክራሲ፣ እቶም ናይ ፖለቲካ መሪሕነት ዘለዉ ዝገብርዎ ቃልሲ ኣሎ። ብሓፈሽኡ ከዓ እቲ ግራስሩት ድሪቭን ወይ ከዓ ህዝባዊ ክፋል ናይቲ ዲሞክራሲ ማለት እዩ። ሕጂ ኣብ ኤርትራ እቲ ወይ ከዓ እዚ ንዛረበሉ ዘለና ኣርእስቲ ነቲ ህዝባዊ ክፋል ናይ ስግግር ካብ ዲክቴተርሺፕ ናብ ዲሞክራሲ ዝርስዖ ኮይኑ ይስምዓኒ። ሕጂ ቁሩብ ኣውትላይን ክገብር፣ መጀመርያ እንታይ ክብል እየ፣ እቲ ስግግር ካብ ዲክቴተርሺፕ ናብ ዲሞክራሲ ከመይ ይመስል ዝብል ብሓፈሽኡ ማለት እዩ። ምኽንያቱ ጀነራል ክንሪኦ ከለና ኣብ ናይ ኤርትራ ፀገም ጥራሕ ኣይኮነን። ኤርትራ ናታ ዩኒክ ዝኾነ ፀገማት ኣለዋ። ግን ከማና ዝበላ ሃገራት፣ ምዕብላ ዘለዋ ሃገራት ወይ እዘን ሕጂ ማዕቢለን ዘለዋ እውን ቀደም ብታሪኻዊ መገዲ ክንሪኦ ከለና ዝነበረኦ ፈቲሽካ ሓፈሻዊ ፍሬምወርክ እውን ክተቐምጥ ትኽእል ኢኻ። ድሓር እቲ ንኤርትራ ዝምልከት ወይ ፍሉይ ናይ ኤርትራ መግለፂታት ኣብ ውሽጡ ኣትዩ ንኤርትራ ከዓ ኣብኡ ኣእቲና ክንሪኣ ንኽእል ማለት እዩ። ሕጂ ምናልባት ሓፈሻዊ ኣምር ክህልወና ሓደ ሓደ ሕቶታት ክሓትት። ንኣብነት ህዝባዊ ግንባር ሲ ከመይ ኢሉ እዩ ናብ PFDJ ከይዱ? እቲ ከባቢ ሲ ስለምንታይ እዩ ኣፍቂዱሉ ንህዝባዊ ግንባር ናብ PFDJ ክቕየር? PFDJ ከዓ ከመይ ኢሉ እዩ ካብ PFDJ ሕጂ ከዓ ናብ ናይ ውልቀ ምልኪ ወይ ከዓ ናይ ሓደ ሰብ ቶታሊታርያን ኦቶሪታርያን ዝኾነ ሲስተም ተቐይሩ? እንታይ ባይታ፣ እቲ ባይታስ ከመይ ገይሩ እዩ ነዚ ከም ዝጥዕም ኮይኑ? ምንቅስቃስ G13 ንብል፣ ምንቅስቃስ G15 ንብል ስለምንታይ ፈሺሉ? ስለምንታይ ህዝቢ ዘይዓሰሎ? ኣብ ኣስመራ ንኣብነት ናይ ኣኽርያ ቤት ትምህርቲ እቲ ድያ ኣልእስላም ተቃውሞ ነይሩ። ስለምንታይ ተቃውሞ ተገይሩ? ስለምንታይ ከ እቲ ህዝቢ ነተቃውሞ ዘይዓሰሎ? ከምኡውን ናይ 2013 ናይ ፎርቶ ምንቅስቃስ ወይ ስርሒት ፎርቶ ንብሎ ማለት እዩ። ስለምንታይ ህዝቢ ክዓስሎ ዘይከኣለ? ስለምንታይ ክዕወት ዘይከኣለ? ኣብ ርእሲኡ ስለምንታይ ከ ንኣብነት ምእመናን ተዋህዶ ጳጳስ ዝኣክል መራሒኦም ዝኣክል ተኣሲሩ ከሎ ከም ቤተ ክርስቲያን ወፂኦም ንመንግስቲ ክብድህዎ ዘይከኣሉ? ወይ ከዓ እቲ ሲኖዶስ ንጳጳስ ኮኒኑ ሓድሽ ጳጳስ ክሸይም ከሎ ስለምንታይ እቲ ሓፋሽ ሕብረተሰብ ወይ እቲ ሓፋሽ ህዝቢ ክቃወም ዘይከኣለ? ስለምንታይ ከ ደቂ ኣንስትዮ ኣብ ተቃውሞ ውሑዳት ኮይነን? ሕጂ ብሕቶ ናብቲ ኣርእስትና ከሰጋግረና ይኽእል ካብ ዝብል እየ ዝሓቲተዮ። እዚ ብቐዳማይ ክዝረብ ዝቐነየ ንኣብነት እቲ ፎርማል ኤንድ ኢንፎርማል ዲሞክራቲክ ኢንስቲቱሽንስ እሱ ክሕይል ኣለዎ ዝብል ኩላትና ንረዳድኣሉ ንቕበሎ ኮይኑ፣ ንኣብነት ሲቪክ ሶሳይቲ ኤርትራ ክህሉ ንዲሞክራሲ ወሳኒ እዩ። ኢንዲፐንደንት ሚድያ ክህሉ፣ ኢንዲፐንደንት ጁዲሽያሪ ወይ ከዓ ቤት ፍርዲ ክህሉ ንዲሞክራሲ ወሳኒ እዩ። ግን እሱ ንበይኑ ከ እኹል ድዩ ኢልና ክንሓትት ከዓ ግቡእ መስለኒ። ምኽንያቱ እቲ ኢንስቲቱሽንስ ሃልዩ፣ ንኣብነት እዚ ኤሊት ድሪቭን ዝበልናዮ፣ እቶም ኤሊት ዘቆምዎ ኢንስቲቱሽንስ፣ ንኣብነት ኮንስቲቱሽን ኤርትራ ነይሩ፣ ግን ኣብ ባይታ ዝቕበሎ ሕብረተሰብ ተዘየሎ ክሰርሕ ኣይክእልን እዩ ማለት እዩ። ስለዚ እንታይ ዓይነት ሕብረተሰብ እዩ ዘለና ኢልና ክንርኢ ዝግባኣና መስለኒ። ንክፍሎም ቁሩብ ስላይድ ሰይደሉ ነይረ፣ ውሕድ ዝበላ ስላይድ። ሕጂ እታ ቀዳሚ ስላይድ ዲስፕሌይ ተትገብራ ፅቡቅ ነይሩ ክፍሎም። ንላዕሊ ገፅካ ተመለሱ መጀመርያ። ኦኬ፣ ኣብኣ። እዚ ሕጂ ስኪማቲክ ወይ ፍሬምወርክ ኮይኑ D1 እቲ ቀይሕ ዘሎ ዲክቴተርሺፕ ተበልናዮ፣ D2 ከዓ ሰማያዊ ዘሎ እንተ ደኣ ዲሞክራሲ ኢልናዮ። ሕጂ ካብ ስግግር ካብ ዲክቴተርሺፕ ናብ ዲሞክራሲ ዲስክሪት ኣይኮነን፣ እንታይ ደኣ ኮንቲኒየስ ቀፃሊ እዩ። እዚ ሞደል እዚ ምናልባት ከቐምጦ ዝነበረኒ ካበይ ዝወሰድክዎ እዩ፣ ካብዚ ትሬት ቱ ዲሞክራሲ ዝብል ሓደ ኢራናዊ ዝፀሓፎ፣ ሞግዳም ሽሙ 2019 ዝፀሓፎ መፅሓፍ እዩ። ሕጂ ናይ ኢራን ተመክሮ ምስ ናይ ኤርትራ ብዙሕ ምምሳል እዩ ዘለዎ። እቲ ንጉስ ናይ ኢራን እቲ ሻሕ ምስ ወረደ ብዙሓት ኢራናውያን ከምዚ ኤርትራውያን ዝነበርናዮ ኣብ 1991 መዓት ተስፋ፣ ዓቢ ተስፋታት እዩ ነይርዎም። ሃገሮም ክትስልጥን፣ ናብ ዲሞክራሲ ክትቅይር፣ ካብ ወፃኢ መፂኦም ናብ ዓዶም ኣትዮም። ግን እቲ ኣያቶላ ከምዚ ናትና ኢሳያስ ማለት እዩ፣ ነቲ ሲስተም ማኒፕሌት ገይሩ ናብ ዲክቴተርሺፕ ሰዲድዎ። እዛ ዘላ ኢራን ከዓ ተፈጢራ ማለት እዩ። ሕጂ ካብ D1 ናብ D2 ክትከይድ ዕድላት ኣሎ። ካብ D2 ናብ D1 እውን ክትምለስ ከዓ ዕድላት ኣሎ። ዋላ ኮንቲኒዩም ንቕድሚት ዝኸይድ ይኹን ንድሕሪት ክምለስ እውን ዕድል ኣለዎ ማለት እዩ። ንኣብነት ኤርትራ ተሪእናያ፣ ኤርትራ ናይ ኣርባዓታትን ዋላ ግዜ ደርጊ ዝነበረት ኤርትራ ብመጠኑ ክንሪኦ ከለና ካብዛ ሕጂ ዘላ ኤርትራ ሞር ዲሞክራሲያዊት ነይራ ክብል እደፍር ኣነ። ግን እቲ ኮንቲኒዩም ነቲ ኣናሊሲስ ስለ ዘይጥዕም እንታይ ገይርዎ እቲ ፀሓፋይ ማለት እዩ፣ ሶሪ፣ ናብ ኣርባዕተ ቻፕተራት ከዓ ወይ ከዓ ስቴጅስ መቒልዎ። ሕጂ እቲ ቀዳማይ ንፀጋም ዘሎ ፕሪሚቲቭ ወይ ከዓ ኣብሶሉት ዲክቴተርሺፕ ዝብል ኣሎ። ድሕሪኡ ንቕድሚት ገፅካ ናብ ዲሞክራሲ ክትከይድ ከለኻ ናብ ትራንዚሽናል ዲክቴተርሺፕ ትኸይድ ማለት እዩ። ሕጂ እቲ ፕሪሚቲቭ ዲክቴተርሺፕ ንኣብነት ከምዚ ናትና ኣብ ኤርትራ ዘሎ፣ ኣብ ብዙሓት ሃገራት፣ ኣብ ኢራን ዘሎ፣ ኣብ ኣፍጋኒስታን ዘሎ ክምሰል ይኽእል። እቲ ትራንዚሽናል ዲክቴተርሺፕ ዝበሃል ከዓ ኣብዘን ብፓርቲ ዲክቴተርሺፕ ዝምርሓ ሃገራት ንኣብነት ቻይና፣ ራሽያ ክንብል ንኽእል። ቁሩብ ተወሰነ ናፅነት፣ ንኣብነት ናይ ቁጠባዊ ናፅነት ክህልዎ ንኽእል፣ ግን ሙሉእ ሙሉእ ከዓ ናፅነት ዘይብለን። እቲ ሳልሳይ እቲ ሰሚ ዲቨሎፕድ ዲክቴተርሺፕ ኣብ ብዙሓት ዲሞክራሲያውያን ሃገራት ዝረአ ዘሎ፣ ሶሪ፣ ሰሚ ዲቨሎፕድ ዲሞክራሲ ናብዘን ብዙሓት ሃገራት ናይ ኤውሮፓ፣ ኣብ ኣሜሪካ ዘለዋ፣ ኣብ እስያ እውን ሕጂ ዝረአ ዘሎ ዘለዋ ሃገራት ብኡ ክምሰል ይኽእል። እዚ ከዓ እቲ ዲሞክራሲ ብዙሕ መሰላት ህብ እዩ። ናይ መሰልካ ናይ ናፅነት፣ ናይ ዘረባ፣ ናይ ምእካብ፣ ናይ ቁጠባዊ መሰል ህበካ። ግን እቲ ዲሞክራሲ ከዓ ምሉእ ኣይኮነን። ሶሪ። ሕጂ እቲ ካብኡ ዝቕፅል እቲ ኣክቹዋላይዝድ ዲሞክራሲ ዝብል ክሳብ ሎሚ ዘይተበፅሐ እዩ። ወይ ከዓ ብኣዘራርባ ንኣብነት ናይ ፍራንሲስ ፉኩያማ እንተርኢና እቲ the end of history፣ ናይ መወዳእታ ናይ ሊበራል ዲሞክራሲ ማለት እዩ። ምናልባት ፍራንሲስ ፉኩያማ ኣብቲ ድሓር ኣብ ኣይደንቲቲ ዝፀሓፎ ዝተጣዕሰ መስል፣ ምናልባት እቲ end of history ዝበሃል የለን፣ ኣይደንቲቲ መወዳእታ የብሉን። ሕብረተሰባት ወይ ማሕበረሰባት ብናይ ኣይደንቲቲ ሕቶ ኣመልኪቶም እቲ ቃልሶም ቀፃሊ እዩ። ስለዚ ኤንድ ኦፍ ሂስትሪ ዝብል የለን ዝብል ናይ ጣዕሳ ዘርኣያ ይመስል። ኔክስት፣ ክፍሎም። እዚ ክስታይ ንበይነይ ክልፍልፍ ፀኒሐ ኣብ ቅድሚ ኣብ ላፕቶፕ ገይረ ስለ ዘለኹ እስከ ይረኣኹም፣ ሶሪ። ሕጂ እቲ ፀጋም ዘሎ እቲ ፕሪሚቲቭ ዲክቴተርሺፕ፣ ድሕሪኡ ትራንዚሽናል ዲክቴተርሺፕ፣ ሰሚ ዲቨሎፕድ ዲሞክራሲስ፣ እዚ ከዓ እቲ ድሕሪኡ ከዓ እቲ ኣክቹዋላይዝድ ዲሞክራሲስ፣ እቲ ክብፃሕ ዘይከኣል ማለት እዩ። ኔክስት ክፍሎም። እዚ ዝበልክዎ እዩ፣ እዚ ክትንትኖ ዝፀናሕኩ፣ እቲ መግለፂታቱ ማለት እዩ። ኣብ ኣብሶሉት ዲክቴተርሺፕ እንታይ ማለት እዩ? እቲ ዲክቴተር ኣብሶሉት ፓወር ኣለዎ ኣብ ቁጠባን ኣብ ኣተሓሳስባን ንኩሉ ይውንኖ ማለት እዩ። ኣብቲ ትራንዚሽናል ዲክቴተርሺፕ ግን ተወሰነ መሰላት ናይ ዜጋታት ኣሎ ከምቲ ዝበልክዎ። ኣብቲ ሰሚ ዲቨሎፕድ ዲሞክራሲስ ብዙሕ ተሳትፎ ናይ ዜጋታት ኣብ ኩሉ፣ ኣብ ቁጠባን ኣብ ምእካብን ሓሳብካ ምግላፅን ኣሎ። ናይ ሚድያ ናፅነት ክህሉ ይኽእል። እቲ ፉሊ ሪያላይዝድ ወይ ኣክቹዋላይዝድ ዲሞክራሲስ ግን ክትበፅሖ ኣፀጋሚ እዩ ዝብል እዩ። ምናልባት ናብኡ ገፀን ዝቐረባ ሃገራት እንተለዋ እዘን ሃገራት ስካንዲኔቪያን ዝበሃላ ናብኡ ገፀን ይቐርባ ይበሃል። ግን ብሓፈሽኡ ኣብኡ ክትበፅሕ ኣፀጋሚ እዩ። ዋላ ኣብተን ምዕቡላት ንብለን ሃገራት ዝተፈላለየ ዳይቨርስ ዝኾነ ቪውስ ኣሎ። ንኣብነት ኣሜሪካ ዲሞክራሲ እያ ትበሃል። ከምዚ ንሪኦ ዝቐነና ግን ቁሩብ ተረፍ ወይ ከዓ ረሊክስ ናይ ዲክቴተርሺፕ እውን ኣሎ። ኣሜሪካ ትኣክል ሃገርሲ ንትራምፕ ዝመስል ሰብ እውን መሪፃ። ስለዚስ ኣብቲ መወዳእታ ስቴጅ ክትበፅሕ ኣፀጋሚ ምዃኑ ካብ ዘርኢ ምልክታት እዩ። ኔክስት ክፍሎም። እዚአን እተን ዓንተቦይ ዝጠቐስክወን ከም ኣብነት ማለት እየን። ኣብቲ ፕሪሚቲቭ ዲክቴተርሺፕ ዘለዋ ሃገራት ከም ሰሜን ኮርያ፣ ኢራን፣ ኣፍጋኒስታን፣ ኤርትራ፣ ብዙሓት ናይ ኣፍሪቃ ሃገራት ክንብል ንኽእል። ኣብቲ ትራንዚሽናል ዲክቴተርሺፕ ከዓ ከም ቻይና፣ ከም ራሽያ ንኣብነት ተወሰነ ናይ ቁጠባዊ ናፅነት ወይ ናይ ቁጠባ መሰል ክህልወካ ይኽእል። ኣብቲ ካልእ ዲሞክራቲክ ራይትስ ግን ሊሚቴሽንስ ክህሉ ይኽእል። እቲ ሳልሳይ እዚ ዝበልናዮ ሰሚ ዲቨሎፕድ ዲሞክራሲስ ብኤውሮጳ፣ ብኣሜሪካ፣ ብካናዳ ይምስል ማለት እዩ። እቲ ኣክቹዋላይዝድ ዲሞክራሲስ ግን ዝበፅሖ ሃገራት የለዋን። ምናልባት ኣብ ላዕሊ ተሪኢኹሞ ሓደ ጸሊም ሕንጻጽ ወይ ከዓ ጸሊም ብክልቲኡ ኩናት ዘለዎ ጫፍ ዘለዎ ምልክት ገይረ ኣለኹ። እቲ ዲስክሪት ዓይነት ወይ ከዓ ብስቴጅ ምምቃል ነተን ሃገራት ንኩለን ኣብ ሓደ ዘንቢል ዳ ኣቐሚጥወን ኣሎ እምበር ሓንቲ ሃገር ካብ ጸጋም ንየማን፣ ካብ የማን ንጸጋም እውን ክትከይድ ትኽእል እያ። ንኣብነት ከምዚ ዓንተቦ ዝበልኮ ኤርትራ ናይ 40ታትን ኤርትራ ናይ 90ታትን እዛ ሕጂ ዘላ ኤርትራን ንየማነ ጸጋም ትኸይድ ማለት እያ። ብዙሓት እዘን ሃገራት ከዓ ከምኡ እየን። ኢራን ኣብ ግዜ ንጉስ ኣብ 70ታት ዝነበረትን ኢራንን እዛ ሕጂ ዘላ ኢራንን እውን ነንበይነን እየን። ኔክስት ክፍሎም። ሕጂ እንተ ደኣ ምስግጋር ካብ ዲክቴተርሺፕ ናብ ዲሞክራሲ እቲ ቀንዲ ኮምፖነንት ናቱ ሶሳይታል ወይ ከዓ ሕብረተሰባዊ ተኮይኑ፣ ሕብረተሰብ ደኣ እሞ ከመይ ኢሉ እዩ ካብ ዲክቴተርሺፕ ናብ ዲሞክራሲ ዝብል እዩ እቲ ቀንዲ ሕቶ ዝመፅእ ማለት እዩ። ምክንያቱ እቲ ሕብረተሰብ ከይተቀየረ ኣብ ኤርትራ ዲሞክራሲ ክረጋገፅ ኣይክእልን እዩ። ንኢሳያስ ኣሊና ቅዋም ኣተግቢርና ብሓደ ብኤሊት ዝምራሕ ዲክቴተር ዲሞክራሲ እውን ክነምፅእ ተፈተና፣ እቲ ባይታ ክሳብ ዘይጠዓየ ናብ ድሕሪት ክንምለስ ንኽእል ኢና ማለት እዩ። ስለዚ እቲ ሕብረተሰብ ክቕየር ግድነታዊ ይኸውን ማለት እዩ። ሕጂ ኣብዚ ሳንዱቕ ከም ትሪእዎ ዘለኹም ኣብ ቅድሚኹም ዘሎ ንሃገራት ኣብ ኣርባዕተ መቒልዎን ኣሎ። ከምቲ ዓንተቦይ ዝበልና እዚ እውን ኮንቲኒየም እዩ። ሕጂ እቲ ቀንዲ መሰረት እንታይ እዩ ዝብል፣ ካብ ዲክቴተርሺፕ ናብ ዲሞክራሲ ክሰጋገሩ እንተኮይኖም፣ ሓደ ማሕበረሰብ ክሰጋገር ተኮይኑ፣ ካብ መጀመርያ ንኣብነት ካብ ቁጠባዊ ምዕባለ ወይ ቁጠባዊ ናፅነት ናይ ባህሊ ለውጢ፣ ናይ ካልቸር ለውጢ ከምፅእ ይኽእል። ናይ ካልቸር ለውጢ ከዓ ናብ ዲሞክራሲ የምርሕ ዝብል ሓደ ሃይፖተሲስ ኣሎ። እቲ ካልኣይ ከዓ፣ ሰብ እንድሕር ነቒሑ፣ ተደኣ በተሓሳስቦ ማዕቢሉ፣ ባህላዊ ለውጢ ኣምፂኡ፣ ድሓር ቁጠባዊ ለውጢ ኣምፂኡ ናብ ዲሞክራሲ ክሰጋገር ይኽእል ዝብል እዩ ማለት እዩ። ሕጂ ኣብዚ ናይ ቀረባ እዋን ሶሻል ሳይንስ ሪሰርች ዘርእዮ ዘሎ ውፅኢታት ግን እቲ ዝሓሸ ውፅኢት ብክልቲኡ መገዲ ክትሪኦ ከለኻ፣ ኣብዚ ብኤክስ ኣክስን ኤንድ ዋይ ኣክሲስ ኣቐሚጠ እየ ዘለኹ ማለት እዩ። ሕብረተሰብ ብቁጠባዊ መገዲ ኣቢሉ ቁጠባዊ ናፅነት ኣረጋጊፁ፣ ባህላዊ ናፅነት የረጋግፅ፣ ካብኡ ከዓ ናብ ዲሞክራሲ ይሰጋገር። ወይ ከዓ ባህላዊ ናይ ኣተሓሳስባ ናፅነት ኣረጋጊፁ፣ ቁጠባዊ ናፅነት ከረጋግፅ ይኽእል፣ ብኡ ገይሩ ከዓ ናብ ዲሞክራሲ ይሰጋገር። ሕጂ ከምኡ እንተኮይኑ ክልቲኡ ነዚ ብታሕቲ ዘሎን ብላዕሊ፣ ካብ ታሕቲ ንላዕሊ ዝኸይድን ካብ ፀጋም ንየማን ዝኸይድን ንክልቲኡ ደማሚርና ካብ A እቲ ዝተሓተ ንብሎ ዘለና ወይ ዲክቴተርሺፕ ዘለዎ ማለት እዩ፣ ናብ D ክንሰግር ንኽእል ኢና ማለት እዩ። ግን እዚ ኣፀጋሚ ይኸውን። ምክንያቱ መብዛሕተን ሃገራት ነዚ ዝኸውን ኢንፍራስትራክቸር የብለንን። ዝበዝሕ ግዜ እንታይ ዝኸውን፣ ካብ እቲ ሕብረተሰብ ንኣብነት ካብ ሩራል ናብ እርባን ይቕየር፣ እቲ ንቕሓቱ ይዓቢ፣ ግን ቁጠባዊ ናፅነት ኣየረጋግፅን። ሕጂ እንታይ ይኸውን? ዝበዝሕ ግዜ ካብ A ናብ B ይሰጋገር። ድሓር ናብ B ምስ በፅሐ፣ ባህላዊ ናፅነቱ ምስ ኣረጋገፀ ናብ ቁጠባዊ ናፅነት ክሰጋገር ኣየፀግሞን። በቲ ሓደ ወገን ከዓ፣ እዚ ከዓ ኣፀጋሚ ይኸውን። ምክንያቱ፣ ሓደ ሕብረተሰብ እንተ ደኣ ቁጠባዊ መሰል ዘይብሉ ኮይኑ ናብ ዲሞክራሲ ክሰጋገር ከዓ የፀግሞ። ንኣብነት ኣብ ኤርትራ ተሪእና ሓደ ሓረስታይ ወይ ከዓ ሓንቲ ሰበይቲ ሓረስታይ ቆልዓ ሓዚላ ፀሃያይ ትኸይድ፣ ደቃ ክትናቢ ትውዕል ሰበይቲ ካብ ቁጠባዊ መሰላ፣ ቁጠባዊ ናፅነታ ከየረጋገፀት ናብቲ ባህላዊ ናፅነት ክትከይድ የፀግማ ማለት እዩ። ስለዚ ዝበዝሕ ግዜ እንታይ እዩ ዝብል እቲ መፅናዕቲ፣ መጀመርያ ክኸውን ዘሎ ቁጠባዊ ናፅነትካ ኣረጋጊፅካ፣ ድሓር ባህላዊ ናፅነት እንተረጋጊፅካ ዝሓሸ ወይ ከዓ ናብ ዝሓፀረ መገዲ ትኸይድ ትኽእል ማለት እዩ። ግን እዚ ዲፊካልቲ ይኸውን። ምክንያቱ፣ ዲክቴተርስ፣ ንኣብነት ናይ ትምህርቲ ዕድላት ክኸፍቱ ክእሉ እዮም። ብኡ መሰረት ከዓ እቲ ሰብ ንቕሓቱ ክዓቢ ክእል እዩ። ንቕሓቱ ዓብዩ ከሎ ግን ቁጠባዊ ናፅነት ኣየረጋግፅን። ምክንያቱ እቲ ቁጠባ እቶም ዲክቴተርስ ስለ ዝቆፃፀርዎ። ሕጂ እንታይ ይኸውን ማለት እዩ? ወይ ሃገር ገዲፉ ክኸይድ ኣለዎ፣ ወይ ከዓ፣ እቲ ናፅነቱ ወይ ከዓ ባህላዊ ነፃነት ዝረጋገፀ ሕብረተሰብ፣ ኤሊት ስትራክቸር ፈጢሩ ነቲ ዘሎ ስርዓት ይቃለሶ ማለት እዩ። ሕጂ ኣብዚ ሞዴል እዚ እንድሕር ርኢና፣ ዝበዝሐ ሃገራት ካብ A ናብ B ይኸዳ ማለት እዩ። ንኣብነት ኣብቲ ታሕቲ ኢስላሚክ ኣፍሪካ እንዳተቐሚጡ እምበር፣ እቲ ትራዲሽናል ኦርቶዶክስ ንኣብነት ከም ኤርትራ እንተሪእና እውን ኤርትራ ከም ሕብረተሰብ ተዋህዶን እስላምን እውን፣ እቲ እስላም እውን ኦርቶዶክስ እዩ ከም ኣተሓሳስባ። ሕጂ ኤርትራ ዘለዋ ዕድል ኣብዚ እዋን ዲክቴተርሺፕ ብፍላይ፣ ቁሩብ ናይ ትምህርቲ ዕድል ዘሎ፣ ሳዋ ከይዱ ሰብ ዝቕየሮ ዘሎ፣ ኮሌጃት ዝኸዶ ዘሎ፣ ካብ ፕራይማሪ ናብ ሰከንደሪ ስኩል ዝመሃሮ ዘሎ፣ ካብ A ናብ B ሕብረተሰብ ኤርትራ ይሰጋገር ኣሎ። እቲ ቁጠባዊ መሓውር ግን እቲ ስርዓት ብምሉእ ስለ ተቆጻጸሮ ካብ A ናብ C ኣይሰጋገርን ዘሎ። ሕጂ ናይ ኤርትራ ዕድል ካብ A ናብ B ኣቢሉ ካብ B ናብ D ክኸይድ ዘሎ ዕድል ይበዝሕ ማለት እዩ። ኔክስት ስላይድ ክፍሎም። ሕጂ እታ the same model ኮይና እዚኣ ንኤርትራ ኣመልኪተ ጥራሕ እየ ኣቐሚጠያ ዘለኹ። ሕጂ ሪኢኹማ እንተኾይንኩም ኣብ ታሕቲ ካብ A ናብ C ትኸይድ እቲ ኣሮው ንእሽተይ እያ ዘላ፣ ምኽንያቱ ቁጠባዊ ናጽነት ኣብ ኤርትራ የለን። እታ ካብ A ናብ B ገጻ ትኸይድ ግን ካብ A1 ኢለያ ዘለኹ፣ A2 ኢለያ ዘለኹ፣ ሶሪ። እሳ ግን እቲ ኣሮው ቁሩብ ኣንውሕ ኣቢለያ፣ ምኽንያቱ ሕብረተሰብ ኤርትራ ካብ ታሕቲ ንላዕሊ ገጹ፣ ካብቲ ትራዲሽናል ሲስተም ናብቲ ራሽናል ገጹ ናይ ምንቅስቃስ ምልክት የርኢ ኣሎ። ቁጠባዊ ናጽነት ግን ኣየረጋገጽን ዘሎ። ምናልባት ተመሊሰ ክትንክፎ ዘሎ ነቲ ክልተ ኣክሲስ ክገልጾ፣ እቲ ኣብ ታሕተዋይ ጸጋማይ ኮርነር ዘሎ ወይ A ኢልናዮ ዘለና፣ እቲ ሕብረተሰብ ሰርቫይቫልስ፣ ብዛዕባ ምንባር፣ ብዛዕባ ሰርቫይቭ ምግባር ጥራሕ እዩ እቲ ቀንዲ ዘገድሶ። ንዑ ዘገድሶ ዓዱን ቤተክርስትያኑን ግራቱን ሰበይቱን ደቁን ጥራሕ እዩ እቲ ቀንዲ ዘገድሶ። ስለዚ ትራዲሽናል እዩ፣ ኣብ እምነት ዝተደረተ እዩ ኣተሓሳስብኡ፣ ማሪታዊ ክኸውን ይኽእል እዩ። ሰርቫይቫሊስት እዩ ከዓ፣ ምኽንያቱ ናይ ቁጠባ ናጽነት ስለ ዘይብሉ ካብ ኢዱ ናብ ኣፉ ስለ ዝኾነ፣ እቲ ቀንዲ ዘገድሶ ከመይ ገይሩ ነታ ዕለታዊት ናብርኡ ይሓልፋ ደኣ እምበር ካብኡ ሓሊፉ ናብ ፖለቲካዊ ዝኾነ ኣተሓሳስባ ወይ ከዓ ፖለቲካዊ ባህሊ ክሰጋገር የጸግሞ ማለት እዩ። እንተ ደኣ ካብ A ናብ C ገጹ ከይዱ ግን ቁጠባዊ ናጽነቱ ድሕር ኣረጋጊጹ ካብቲ ሰርቫይቫሊስት ዝኾነ ላይፍ ስታይል ወፂኡ ቁጠባዊ ናጽነት ስለ ዘለዎ ግዜን ዕድልን ኣለዎ ማለት እዩ። ብዛዕባ ፖለቲካ ክሓስብ ንኦቶሪቲስ ከዓ ቻለንጅ ክገብር ማለት እዩ። በቲ ሓደ መገዲ ከዓ ካብ A ናብ B ገጹ ክኸይድ ከሎ ተተማሂሩ እንተፈሊጡ ከዓ ክንዲ ብኣምላኽ ጥራሕ ኩሉ ነገር ይውሰን ኢሉ ዝሓስብ ናብ ሰኪላር ወይ ከዓ ናብ ራሽናል ዝኾነ ኣተሓሳስባ ይኸይድ ማለት እዩ። ሕጂ እንታይ ይብል ማለት እዩ? ጭብጢ ኣሎ ዶ? ኤቪደንስ ኣሎ ዶ? ስነ ፍልጠታዊ ድዩ ወይ ሳይንቲፊክ ድዩ ኢሉ ይሓትት ማለት እዩ። ኣብ ሕብረተሰብ ኤርትራ እንተርኢና ግን ከምዚ ዓንተወይ ዝበልክዎ ኩሉ ኣብቲ ታሕቲ ኣብ A ዘሎ እቲ ኣተሓሳስባ ትራዲሽናል ዝኸውን ማለት እዩ። ምስቲ መንግስቲ ወይ ከዓ ምስቲ ፖለቲካ ዘለዎ ርክብ ከዓ ኣዝዩ ዝተደረተ ክኸውን ማለት እዩ። ሕጂ እቲ መንግስቲ ብሓፂሩስ ናቱ ኣይኮነን። እቲ መንግስቲ ናይ ኤሊት ወይ ናይ ውሑዳት ናይ ፖለቲካ ወነንቲ ደኣ እምበር ናይ ህዝቢ ኣይኮነን ማለት እዩ። ስለዚ ነዚ ህዝቢ እዚ ከመይ ጌርና ኢና ካብቲ ዘለዎ ትራዲሽናሊስት and survivalist lifestyle ከመይ ጌርና ኢና ናብቲ ሓደ ነሰጋግሮ፣ ናብ B ንወስዶ፣ ቁጠባዊ ናጽነቱ ዝረጋግጸሉ መገዲ ወይ ከዓ ባህላውን ኣተሓሳስብኡን ንቕሓቱን ኣማዕቢሉ ካብኡ ከዓ ናብ ቁጠባዊ ናጽነት ከዓ ዝምለሰሉ መገዲ ንወስዶ ማለት እዩ። እቲ ስላይድ ተልገስካያ ይኣክል ይመስለኒ ክፍሎም። Thank you very much። ሕጂ ኣብታ A ዝበልና ኣብታ ታሕተወይቲ ጸጋመይቲ ኩርናዕ ደሎ፣ ንኣብነት ኣብ ኤርትራ ብኸመይ ንገልጾ? ከም ልምዲ እንታይ ዝበሃል ኣሎ? ዝበረቐ ፀሓይና ዝነገሰ ንጉስና ወይ ከዓ ዝነገሰ ንጉስና ዝበረቐ ፀሓይና ይበሃል። እዚ ሕጂ እንታይ ማለት እዩ? እቲ ሕብረተሰብ ምስቲ መንግስቲ ዋላ ሓንቲ ዝርክብ ስለ ዘይብሉ ዝመፀ መንግስቲ ተመፀ ንዕኡ ዋላ ሓንቲ ኣይንታይን እዩ። ምክንያቱ ንዕኡ ዘገድሶ እታ መዓልታዊ ህይወቱ ትምልከቶ ነገር ጥራሕ እያ። ብዛዕባ ገዝኡን ብዛዕባ ዓዱን ብዛዕባ ግራቱን ማለት እዩ። ምስ መንግስቲ ዘለዎ ርክብ ቁሩብ ኢሞሽናል እዩ። ኣብ ኣስመራ ዘሎ መንግስቲ ተገልቢጡ ኢሳያስ መይቱ ኣይመይቱ ምናልባት ንሓደ መዓልቲ ክበኪ ክእል፣ ድሕሪኡ ግን ኣብኡ ወዲኡ። ምክንያቱ እቲ ፖለቲካ ናቱ ኣይኮነን። በዚ ናትና ኣተሓሳስባ ወይ ከዓ ኣባህላ እዚ ግዝያዊ ኣረኣእያ እንድሕር ክንገልፆ ኮይንና እውን እዚ ንሕና ንሱ ዝብል እውን ኣብኡ እዩ ዝኣቱ ማለት እዩ። ምክንያቱ ንኢሳያስ ድዩ ወይ ነቲ ዘሎ ስርዓት ንሕና ምስኡ ከተኣሳስር ነብሱ ቀሊል እዩ። ንሕና ንሱ ክብል ከለኹ ደጋፊ ስርዓት ጥራሕ ኣይኮንኩን ዝብል ዘለኹ። ተቃዋሚ ክኸውን ይኽእል እዩ። ነቲ ኣብቲ ተቃዋሚ ዘሎ ኤሊት ወይ ከዓ መራሒ ፖለቲካ ንዑ እውን ንሕና ንሱ እዩ ዝብሎ። ምክንያቱ እሱ ዝርእዮ ብራሽናል መገዲ ዘይኮነ፣ እዚስ ወዲ ዓደይ እዩ፣ እዚስ ወዲ ከባቢኤ እዩ፣ ወዲ ሃይማኖተይ እዩ፣ ወዲ ብሄረይ ኢሉ ስለ ዝርእዮ ንሕና ንሱ ይብል ማለት እዩ። ናቱ ግን ኣይኮነን። ንኣብነት ቅዋም፣ ብዛዕባ ቅዋም ክንዛረብ ከለና ቅዋም ምስ ተዋህበ ወይ ከዓ ብዛዕባ ቅዋም ክዝረብ ከሎ ንቅዋም ተቐቢሉ ኣፅዲቕዎ። ድሓር ኣብቲ ስቴድየም ኣስመራ ግን ኢሳያስ ቅዋም መይቱ እዩ ምስ በለ ተቐቢልዎ። ኖ፣ ኖ፣ ሓድሽ ቅዋም ክገብረልካ እየ ምስ በለ ከዓ ኣጣቂዑ ማለት እዩ። ስለዚ እቲ ቅዋም ናቱ ኣይኮነን ማለት እዩ። እቲ ኤሊት ስርዓት ወይ ከዓ እቲ መራሒ ፖለቲካ ነቲ ቅዋም ፅሒፉ ይህቦ ኣሎ እምበር ምናልባት ተሳቲፉ ተዘራሪብሉ ክንብል ንኽእል ኢና። ግን ምስ ህይወቱ ዘተሓሕዞ ነገር ኣይኮነን። ንዑ ዘገድሶ ብዛዕባ ደቁን ብዛዕባ እታ መዓልታዊ ህይወቱን እዩ። ንኣብነት ኣንተበይ ዝበልክዎ ብዛዕባ G15 ዝበልና ኣብኡ ክንምለስ ተኮይንና፣ ኣብ ኣስመራ ከለና ሲ እዚ ናይ G15 ጉዳይ ምስ ተለዓለ ህዝቢ ገሊኡ እንታይ ይብል? ወ እዚኦም ደኣ ምስ ወያነ ኮይኖም ኣሕሊፎም ክህቡና ይብል። እቲ ዝበዝሐ ከዓ እንታይ ኢሉ? ዋ፣ ኩሎም ነንሓድሕዶም ይቀራረቡ ይብል። ስለዚ እቲ ናይ G15 ሕቶ ኣብቲ ደረጃ ህዝቢ ኮይንካ ክትሪኦ ከለካ ናይ ህዝቢ ሕቶ ኣይኮነን ወይ ከዓ ኣብ ህዝቢ ኣይበፅሐን ማለት እዩ። ምክንያቱ ምስ መዓልታዊ ህይወቱ ዘተሓሕዞ ኣይኮነን። መንግስቲ ዔላ እንድሕር ገይርሉ ወይ ዲጋ እንድሕር ገይርሉ እንታይ ይብል? ዋእ መንግስትና ዝብሩኽ ገይሩልና ይብል ማለት እዩ። ግን መሰሉ ከም ምዃኑ ዔላ ክግበረሉ ወይ ዲጋ ክግበረሉ ኣይርድኦን እዩ። ወይ ከዓ ዲጋ ይገበረለይ፣ ዔላ ይገበረለይ ኢሉ ዝሓትት ኣይኮነን ማለት እዩ። ደቁ እንድሕር ወሲድካሉ እውን ኣገልግሎት እንድሕር ከይዶም ወይ ከዓ ከምዚ ሕጂ ንሪኦ ዘለና እንድሕር ንኩናት ንትግራይ ከይዶም እቲ መንግስቲ ናቱ መንግስቲ ኣይኮነን ዝወስደሉ ዘሎ። እንታይ ደኣ ሓደ ሓያል ከይፈተወ መንጢሉ ዝወስደሉ ዘሎ ደኣ እምበር ምስ መንግስቲ ኣተሓሒዙ ዝሪኦ ነገር ኣይኮነን ወይ ከዓ ፈትዩ ኣይኮነን ደቁ ዝህበካ ዘሎ ማለት እዩ። ሕጂ እዚ ብሓፈሽኡ ክንገልፆ ከለና እዩ። ግን በዓል ኢሳያስ፣ በዓል ኣብይ ኣብ ኢትዮጵያ እውን ብዙሕ ግዜ ይረአ እዩ። ሕጂ ኣብ እንታይ ይብል? ህዝቢ ኢትዮጵያ፣ የኢትዮጵያ ህዝብ ሾርት ሜሞሪ እኮ ነው ያለው ይብል። ሓፂር ረሳዓይ ህዝቢ ኢትዮጵያ እዩ ዝብል ዘሎ ማለት እዩ። ግን ህዝቢ ኤርትራ ኢትዮጵያ ረሳዓ ስለ ዝኾነ ኣይኮነን። እቲ ኣብይ ዝብሎ ምስ ህይወቱ፣ ምስ መዓልታዊ ህይወቱ፣ ምስ ቁጠብኡ ስለ ዘይተሓሕዞ ሎሚ ኣብይ ተዛሪቡ ፅባሕ ምስ ከደ እቲ ነገር ይርሳዕ ማለት እዩ። ኣብ ርእሲኡ ከዓ እንታይ ይብል ኣግሂዱ? የኢትዮጵያ ህዝብ አጨብጫቢ እኮ ነው፣ መጣቅዒ ይብል። ምክንያቱ ናቱ ስለ ዘይኮንካ ሎሚ ኣኪብካዮ ከጣቕዓልካ እዩ። ፅባሕ ምስ ከድካ ከዓ እሱ ደኣ በዓሉ ፈልጥ ናትና ኣይኮነን ክብለካ እዩ ማለት እዩ። ኣብ ኢሳያስ ኣቲና እንድሕር ርኢናዮ እውን ኢሳያስ እንታይ ይብል? ንዓይ ዘገድሰኒ እቲ ኣብቲ በረኻ ዘሎ እቲ 50 ኣጣል ዘለዎ ናብ 500 ኣጣል ክገብረን ዝፅዕር ደኣ እምበር እዚ ሳምሶናይት ሒዙ ዝመፅኣኒ ኣይኮነን። ምክንያቱ ኣብቲ ሳምሶናይት ዘሎስ ክፈልጥ ኣይክእልን እዩ። ሕጂ እንታይ ዝብል ዘሎ? ንስኹም ሲ ከምቶም መንግስቲ ብዛዕባ መንግስቲ ዘይግደሱ ንመንግስቲ ዘይሓቱ ከምቶም ኣብ መዓልታዊ ህይወቶም ዝግደሱ ጥራሕ ከምኦም ዘይትኹኑ እዩ ዝብል ዘሎ። ሓሓንሳብ እውን እንታይ ይብል? ማይ የለን ኣስመራ ክበሃል ከሎ ዋ ሰብ ደኣ እሞ ካብ ማይ ዘይብሉ ናብ ማይ ይኸይድ እምበር ይብል። እንታይ ዝብል ዘሎ ሕጂ? ብዛዕባ ማይ ኣይትሕተቱ። ከምቶም ኣብቲ ገጠራት ኤርትራ ዘለዉ ህዝቢ መሰልኩም ኣይትሕተቱ፣ ከምኦም ኩኑ እዩ ዝብል ዘሎ ማለት እዩ። ሕጂ እዚ እንድሕር ኢልና ነዚ ትራዲሽናሊስት ወይ ከዓ ሰርቫይቫሊስት ንብሎ ዘለና ሕብረተሰብ ካብዚ ዘለዎስ ክነውፅኦ እንታይ ክንገብር ኣለና እዩ እቲ ሕቶ ማለት እዩ። ወይ ከዓ እቲ ቀንዲ ፀገም ናይ ድኽነት ፀገም እንተኮይኑ ከመይ ጌርና ደኣ እሞ ቁጠባዊ ናፅነቱ ነረጋግፅ ወይ የረጋግፅ እቲ ህዝቢ ወይ ከዓ ኣብቲ ቁጠባ ናይቲ ሃገር ከመይ ገይሩ ክዋሳእ ይኽእል ኢልና ክንሓትት ዝግብኣና መስለኒ። ኣብዚ ሕጂ ንኣብነት ምናልባት ንድሕሪት ተመሊሰ ታሪክ ኤርትራ እንድሕር ክንርኢ ኮይንና ክሳብ ጥልያን ዝመፅእ ኣብ ኤርትራ ብምሉኡ እቲ ህዝቢ ወይ ሓረስታይ ወይ ጓሳ ወይ ከዓ ከምዚ ዝበልናዮ ትራዲሽናሊስት ሰርቫይቫሊስት እዩ ነይሩ። ጥልያን ምስ መፀ ግን ዲፍረንሽዬሽን ናይ ሶሳይቲ ተራእዩ። ከተማታት ተሃኒፀን፣ ሰብ ናብ ውትድርና ክሳተፍ ጀሚሩ፣ ናብ ቤት ፅሕፈታት መንግስቲ ክኣቱ ጀሚሩ፣ ብመጠኑ እውን ክመሃር ጀሚሩ ማለት እዩ። ራብዓይ ክፍሊ በፂሑ፣ ግን ራብዓይ ክፍሊ ኢልካ እውን ዝድምደም ኣይኮነን። ምክንያቱ ካብ ራብዓይ ክፍሊ ንላዕሊ ነይሩ ኢኻ ክትብሎ ትኽእል። ኣብኡ ዝነበረ ዓቕሙ ወይ ከዓ ስኪልስ ናቱ ኣብ ኣካደሚ ደኣ ትሑት ነይሩ እምበር ኣብ ስኪልስ ናቱ ህዝቢ ኤርትራ ኣብቲ እዋንቲ ብዙሕ ክእለትን ፍልጠትን እዩ ነይርዎ ክበሃል ይከኣል። ሕጂ እዚ ዲፍረንሽዬሽን ናይ ሶሳይቲ ጥልያን ዝፈጠሮ መሰረት ናይቲ ኣርባዓታት ኣብ ግዜ እንግሊዝ ዝጀመረ ናይ መሰልካ ናይ ናፅነትካ ምሕታት ብፍላይ ምስቲ ሜድያን ምኽፋቱን ፓርትታት ምቋመንን እቲ ዲፍረንሽዬትድ ኮይኑ ዝፀንሐ ሶሳይቲ ብፍላይ ከዓ እቲ ሰራሕተኛ ንብሎ ዘለና ወተሃደር ንብሎ ዘለና እቲ ቀንዲ ጀማሪ ናይቲ ሲቪል ሶሳይቲ ናይ ኤርትራ ወይ ከዓ ንዲሞክራሲ ዝሓትት ኮይኑ ተረኺቡ ማለት እዩ። ሕጂ ትረቫስኪስ እንታይ ይብሎ? ኣብ ግዜ ጥልያን ህዝቢ ኤርትራ ከብዱ ሙሉእ ነይሩ፣ ርእሱ ግን ጥራይ እዩ ነይሩ ይብሎ። እንግሊዝ ምስ መፁ ግን ከብዱ ጥራዩ ተሪፉ ሓንጎሉ ግን መሊኡ ይብሎ። ከም ዝበሃል ከዓ ድሕሪኡ ግዜ ሃይለ ስላሴ፣ ግዜ ፌደሬሽን፣ ግዜ ደርጊ፣ ሕጂ እውን ግዜ ህግደፍ ህዝቢ ኤርትራ ርእሱ ጥርሑ ተሪፉ ከብዱ እውን ጥርሑ ተሪፉ ክንብል ንኽእል ኢና። ስለዚ ናብቲ ኣርእስተይ ክምለስ ህዝቢ ኤርትራ ዲፍረንሽዬትድ ምስ ኮነ እንታይ ኮይኑ? እቲ ገጠራዊ ክፋል ህዝቢ ኤርትራ ስቲል ፈፂሙ ከይተቐየረ እቲ ናብ ከተማ ዝኣተወ ግን ንቕሓቱ ኣማዕቢሉ ኣብቲ ዓንተበይ ዝረኣናያ ማለት እዩ። ካብ A ናብ B ናብ ላዕሊ ገፁ ንቕሓቱ ኣማዕቢሉ ካብኡ እውን ናብ ቁጠባ ክሳተፍ ክኢሉ ናይ ዲሞክራሲ ሕቶታት ክሓትት ጀሚሩ ማለት እዩ። ሃይለ ስላሴ ነዚ ቆፂዎ፣ ደርጊ ቆፂዎ፣ ኣብ ሜዳ ኣብ ናይ ቃልሲ ናፅነት ከዓ ብዝለዓለ ደረጃ ተሃሲሙ ማለት እዩ። ምክንያቱ እቲ ሲቪክ ሶሳይቲ ዘሎ እቲ ብምሉእ ማሕበረሰብ ናብ ሓንቲ ዕላማ ናብ ቃልሲ ንናፅነት ጥራሕ፣ እቲ ናይ ዲሞክራሲ ሕቶ፣ ናይ ቁጠባዊ ናፅነት ሕቶ፣ ናይ ካልእ መሰላት ሕቶ ካልኣይ እዩ። እሱ ድሕሪ ናፅነት ነርክበሉ ተባሂሉ ማለት እዩ። እዚ ምናልባት ብዙሕ ምእታው ኣየድልየንን እዩ። ብቀዳማይ ዶክተር ኣማኑኤል እውን ስለ ዝገለፆ። ሕጂ እሞ ሶሳይቲ ደኣ ከመይ ገይሩ እዩ ካብዚ ገጠራዊ ሰርቫይቫሊስት ትራዲሽናሊስት ናብ ቁጠብኡ ዘረጋገፀ፣ ኣተሓሳስብኡ ከዓ ዝማዕበለ ክቕየር ዝኽእል? ሕጂ ክልተ መገዲ ኣሎ ማለት እዩ። ሓደ ከምቲ ኣብ ብዙሓት ሃገራት ዝረአ፣ ኣብ ኤርትራ እውን ቅድሚ ሕጂ ንሪኦ ዝነበርና፣ እቲ ሕብረተሰብ ካብ ገጠር ናብ ከተማ ክኣትዩ ክቕየር ማለት እዩ፣ እቲ ሩራል ኡርባን ትራንስፎርሜሽን። ካልኣይ ከዓ እቲ ሕብረተሰብ ኣብ ዘለዎ ከሎ ቁጠባዊ ናፅነቱ ኣረጋጊፁ ናብ ላዕሊ ገፁ ናብ ዲሞክራሲ ገፁ ክድይብ ማለት እዩ። እዚኣ ሕጂ እታ ዘይተገብረት እያ። ምክንያቱ ኢሳያስ ነቲ ቁጠባ ዓንቂፁ ነቲ ሕብረተሰብ ኣብ ቁጠባ ከም ዘይሳተፍ ገይርዎ ኣሎ። እታ ሓንቲ ግን ብመጠኑ ትኸይድ ኣላ። ሰባት መንእሰያት ይመሃሩ ኣለዉ፣ ካብ ፕራይመሪ ስኩል ናብ ሰከንደሪ ስኩል፣ ብመጠኑ እውን ናብ ኮሌጃት ይሰጋገሩ ኣለዉ፣ ናብ ሳዋ ይኸዱ ኣለዉ። ግን ፀገም ዘሎ እንታይ እዩ? ኣብ ኤርትራ ሪቴይንድ ዝኸውን የለውን። ስለዚ እቲ ናይ ዲሞክራሲ ሕቶ ሰብ ነቒሑ ኦቶሪቲስ ቻለንጅ ክገብር ዕድል ይገብር የለን። ምክንያቱ ተሓኒቑ ስለ ዘሎ እንታይ ዝኸውን ዘሎ? ንሃገር ገዲፉ ንደገ ይኸይድ ኣሎ ማለት እዩ። ሕጂ እታ ኤርትራስ ብመሰረቱ ዳርጋ ኣይተቐየረትን ዘላ። እቲ ትራዲሽናሊስት ሰርቫይቫሊስት ዝበሃል ኣብ ቦትኡ ኣሎ። እቲ ዘዝተማሃረ ዘዝነቕሐ ከዓ ይወፅእ ኣሎ። ስለዚ ነዚ ካልቸራል ሕብረተሰብ ወይ ከዓ ትራዲሽናሊስት ሰርቫይቫሊስት ዘሎ ከመይ ጌርና ደኣ እሞ ናብ ቁጠባዊ መገዲ ወይ ከዓ ናብ ቁጠባዊ ናፅነት ንወስዶ እንድዩ እቲ ሕቶ። ሕጂ ኣብነታት ክጠቕሰልኩም እየ፣ ብፍላይ ኣብዚ ናተይ ተመክሮ፣ ካብ ናተይ ተመክሮ ተበጊሰ። ኣነ ኣብዚ ዝሰርሓሉ ከባቢታት ብፍላይ ከዓ ኣብ ደቡባዊ ምዕራብ ማዳጋስካር ሓደ ቪየዞ ዝበሃል ኮሚኒቲ ኣለዉ። እሶም ሕጂ ብምሉእ ቁጠባዊ ኩነታቶም ምስቲ ናቹራል ኤንቫይሮንመንት ምስ ባሕሪ እዩ ዝተሓዝ። ዳርጋ መፅናዕቲ ከም ዘረጋግፆ 90% ዲፐንደንስ ኣለዎም ኣብቲ ናቹራል ሪሶርስስ። ሕጂ እንታይ ይኸውን? ምስ ግዜ እንዳበዝሑ ክኸዱ ከለዉ ነቲ ዝያዳ ዓሳ ገፉ፣ ሕጂ ዝያዳ ዓሳ ክገፉ ከለዉ እቶም ሰብ እንዳበዝሑ ክኸዱ ከለዉ እቶም ዓሳ እንዳወሓዱ ይኸዱ ማለት እዩ። ሕጂ እንታይ ይኸውን? ዓሳ ስለ ዝወሓዱ መሊሶም ከዓ ዝያዳ ክገፉ ይደልዩ። ንኣብነት ከም ኣብነት ኣብ ሕርሻ እንተወሲድናዮ ሓደ ሓረስታይ ኣሎ ኣብ ሃገር ኣብ ገጠር ኤርትራ እንድሕር ወሲድና ሕርሻ ዘለዎ ሓንቲ ዓዲ ኣላ። ቀደም 20 ዝነበረት ዓዲ ሎሚ እንተ ደኣ 100 200 በፅሓ እቲ መሬት ኣይተቐየረን ዘሎ፣ እቲ ኣነባብራ ኣይተቐየረን ዘሎ። ሕጂ እቲ መሬት እንዳደኸየ ይኸይድ ኣሎ፣ ገረብ ይቆረፅ ኣሎ። እቲ ከፍሪ ስለ ዘይክእል ዘሎ ግን እቶም ህዝቢ እንታይ ይኾኑ ማለት እዮም? ደስፐረት ኮይኖም ዝያዳ ገረብ ይቆርፁ፣ ዝያዳ ነቲ መሬት የትክይዎ። ሕጂ ኣብ ፖቨርቲ ኣብዚ ሶሻል ኢኮሎጂካል ትራፕ ኣብ ዘይወፅሉ ናይ ድኽነት መፃወድያ ኣትዉ ማለት እዮም። ሕጂ ኣብ ምዕራብ ማዳጋስካር ዝገበርናዮ እንታይ እዩ? እቲ ኢንቫይሮንመንት ይህሰ ኣሎ፣ እቶም ሰባት ከዓ ድኻታት ኮይኖም ተሪፎም ኣለዉ። እሞ ካብዚ ደኣ ከመይ ጌርና ኢና ክንገላግሎም ዝብል እዩ እቲ ሕቶ። ስለዚ ማሪን ፓርክስ ወይ ከዓ ሕዛእትታት ክንገብር ኣለና ተባሂሉ። እሞ ሕዛእቲ ክንገብር ተኮይንና ደኣ ካብቲ ዝጥቀምሉ ዘሎ ከባቢ ክንንፅሎም ኣለና። ክንንፅሎም እንተኮይንና ከዓ ክጠምዩ እዮም ማለት እዩ። ስለዚ ካልእ ኦልተርናቲቭ ሚንስ ናይ ምንባር፣ ናይ ህይወት ምምራሕ ክንፈጥረሎም ኣለና ተባሂሉ ማለት እዩ። በቲ ሓደ መገዲ እቲ ሕዛእትታት ተገይሩ ተሓዚኡ፣ ነቶም ገፈፍቲ ዓሳ ግን ካልእ መገዲ ናይ ህይወት ምንጪ ከዓ ተፈጢሩሎም ማለት እዩ። ንኣብነት ኣብ ቱሪዝም ከም ዝሳተፉ፣ ኣብ ሕርሻ ባሕሪ ከም ዝሳተፉ ተገይሩ። ሕጂ እቲ ሕዛእቲ ተረጋጊፁ፣ ንሳቶም ከዓ ቁጠብኦም ቁሩብ ክመሓየሽ ክኢሉ ማለት እዩ። ሕጂ ነዚኣ ኣብ ኤርትራ እንተወሲድናያ ነዚ ዝመስል ኣሎ። ንኣብነት ዳህላክ ኣርኪፔላጎ ብምሉኡ ብመንግስቲ ኤርትራ ከም ሕዛእቲ ተወሲኑ እዩ። ነቶም ተጠቀምቲ ህዝቢ፣ እቶም ኣብቲ ዳህላክ ኣይላንድስን ከባቢኡ ዝነብሩ ገፈፍቲ ዓሳ ግን መሰሎም ዘረጋግፅ ዋላ ሓደ ቅጥዒ ገለ የለን። ሕጂ እንታይ እዩ? እዚ ሕዛእቲ ጌርናዮ ኢና፣ ንስኹም ገዲፍኩሞ ትወፁ፣ ኣብ ካልእ ኬድኩም ዓሳ ትገፉ። ኣብ መሬት ተመሊስና እንድሕር መፂና እውን ኣብ ሰሜናዊ ባሕሪ እዚ ህዝቢ ካርነሽም ማለት እዩ፣ ካብ መሬቶም ተሓዲጎም፣ እዚ ግሪን ቤልት ወይ ከዓ ግሪን ዞን ተባሂሉ ሕዛእቲ ተሓዚኡ፣ እቶም ሓረስቶት ግን ካብ መሬቶም ተመንጢሎም። ስለዚ ኦልተርናቲቭ ላይቭሊሁድ ግን ኣይተፈጥረሎምን። ሕጂ ነዚኦም እንታይ ደኣ ክኸውን ነይርዎ? እቲ መሬት መሬት ናቶም ምዃኑ ተረጋጊፁሎም፣ ኣብቲ ሕዛእቲ፣ እቲ ሕዛእቲ ከዓ ናቶም ምዃኑ ተረጋጊፁሉ፣ ድሕሪ ቁጠባዊ ረብሓ ካብ ቱሪዝምን ካብ ካልእ ዝርከቡ ኮይኑ እሶም ተጠቀምቲ ኮኑ። እንተደኣ እቲ ሕዛእቲ ኣድላዪ ኮይኑ ግን እቶም ሰብ ግን ካብቲ ከባቢ ክእለዩ ኣለዎም ዝበሃል ተኮይኑ ከዓ ካልእ ዓይነት ምንጪ ናይ እቶት ክፍጠረሎም ኣሎ። ንኣብነት ፋብሪካ ድዩ ክትርከረሎም፣ ኣብ ካልእ ናይ ቁጠባዊ ኩነታት ድዮም ክሳተፉ ክኽእሉ ኣለዎም ማለት እዩ። እዚኣ ሓንቲ ኣብነት እያ። ካልእ ግን እቲ ሓረስታይ ወይ ከዓ እቲ ነባሪ ገጠር ናይ ኤርትራ እቲ ዘጓንፎ ፀገም እንታይ እዩ? እቲ ምስ ብዝሒ ህዝብን ምስ ግዜን እቲ ምንኣስ መሬት እዩ። ሕጂ እቲ መሬት ክንእስ ከሎ፣ እንዳተወደአ ከሎ፣ ንሓድሽ ዓይነት ናይ ሕርሻ ወይ ከዓ ኢንዳስትሪያል ኣግሪካልቸር ክትገብር የፀግመካ ማለት እዩ። ምክንያቱ እቲ ቃፅዖታት ንከምኡ ዘፍቅድ ኣይኮነን። ንኮንሰርቬሽን ንማኔጅመንት እውን ዘፍቅድ ኣይኮነን። ስለዚ እንታይ ደኣ ክግበር ኣለዎ? ኣብዚ ከምዚ ሕጂ ኣብ ብዙሕ ኣፍሪቃ ዝግበር ዘሎ እንታይ እዩ? እዚ ኮሚኒቲ ፕራይቨት ፓብሊክ ፓርትነርሺፕ። እቶም ኮሚኒቲስ ክንዲ ቃፅዖታት ተመቃቂሎም ነንበይኖም ዝሓርሱ እንታይ ይገብሩ? ብሓደ ኮይኖም እቲ መሬቶም ንኣብነት ምስ ሓደ ኢንቨስተር፣ ምስ ሓደ ሃብታም ነጋዳይ ድዩ ወይ ከዓ ናይ ሕርሻ ክኢላ መንግስቲ እውን ኢንቨስት ዝገብረሉ ኮይኖም ብሓደ ኢንቨስት ይገብሩ ማለት እዩ። ሕጂ እቶም ህዝቢ ግን ወነንቲ መሬት ስለ ዝኾኑ ኣብቲ ዝግበር ዘሎ ኢንቨስትመንት ሼር ይህልዎም። እቲ ነጋዳይ ብመጠን ኢንቨስትመንቱ ኣታዊታት ህልዎ፣ መንግስቲ እውን ከምኡ በቲ ዝህቦ ናይ ኤክስቴንሽን ኣገልግሎትን ብመጠን ኢንቨስት ዝገብሮን ሼር ይህልዎ። እቶም ሓረስቶት ከዓ ወነንቲ ናይቲ መሬት ጥራሕ ስለ ዝኾኑ ኣብቲ ዝግበር ኢንቨስትመንት ሼር ይህልዎም ማለት እዩ። ካብኡ ሰጊሩ ኣብ ካልእ ዲቨሎፕመንት እውን ኩሉ ዓይነት ዲቨሎፕመንት እቶም ሎካል ኮሚኒቲስ ተሳተፍቲ ክኾኑ ኣለዎም። ንኣብነት ሓደ ዓብዪ ፅርግያ ወይ ጎደና እንተ ደኣ ክስራሕ ኮይኑ ካብ ሓደ ከተማ ናብ ሓደ ከተማ ዝኸይድ፣ እቶም ሓረስቶት ብሕዛእቶም ኣቋሪፁ፣ ግራቶም ኣቋሪፁ ዝኸይድ ህዝቢ ካብቲ እቶት ናይቲ ፅርግያ ድዩ ወይ ናይቲ ዲቨሎፕመንት ስኪም ዝፈጥሮ እቶታት ተጠቀምቲ ክኾኑ ኣለዎም። ተጠቀምቲ ክኾኑ እንተኮይኖም ግን ስቲል ወነንቲ ናይቲ መሬት ወይ ከዓ ናይቲ ቁጠባዊ ምንጪ ምዃኖም ከዓ ክረጋገፀሎም ኣለዎ ማለት እዩ። ሕጂ ከም ኣብነት ዝጥቀስ እዚ ኣብ ሰኔጋል እታ ዳካርታ ዋና ከተምኦም፣ ብትራፊክ ጃሚንግ ዓቕላ ምፀበባ እንታይ ደኣ ክንገብር ተባሂሉ እሞ እዛ ከተማ እቲ ትራፊክ መታን ቁሩብ ክዘልቕ እቲ ፅርግያታት ብዙሕ ሪንግስ እናተገብረ ካብታ ከተማ ወፃኢ ክዝርጋሕ ተወሲኑ ማለት እዩ። ሕጂ እታ ከተማ ክትገፍሕ ከላ ግን ካብታ ከተማ ወፃኢ ዘለዉ ገጠራት ግን መሬት ክትወስድ ኣለዋ ማለት እዩ። እሞ መሬቶም ድሕር ክውሰዶም ኮይኑ እዚኦም ህዝብታት እዚኣቶም ደኣ ከመይ ገይሮም ኣብቲ ቁጠባ ተሳተፍቲ ይኾኑ ዝብል ሕቶ መፅኡ ማለት እዩ። ሕጂ እቲ ኢንቨስትመንት፣ ንኣብነት ኤውሮጳዊ ሕብረት ኢንቨስት ገይሩ ናብኡ፣ ሃብታማት ፈረንሳውያን ዝርከብዎም መንግስቲ ሰኔጋል፣ ነጋዶ ናይ ሰኔጋል እውን ኣብኡ ኢንቨስት ገይሮም ማለት እዩ። ኣብ ርእሲኡ ግን እተን ቁሸታት ወይ እተን ዓድታት በቲ ዝስራሕ ዘሎ ሪንግ ዝትንክፋ ዘበለ እሰን ከዓ ኣብቲ ሲስተም ኣትየን ማለት እዩ። ካብቲ ቶል ናይቲ መገዲ ዝኣቱ ገንዘብ ካብኡ ተጠቀምቲ ክኾኑ ተገይሩ ማለት እዩ እቲ ማሕበረሰብ። ሕጂ እንታይ ግን ነዚ ክግበር ግን ዳርጋ 10 ዓመት ዝኸውን ምይይጥ መንጎ ህዝብን መንጎ መንግስትን መንጎ ኢንቨስተርስ ገይሩ ማለት እዩ። ግን እታ ቀንዲ ነገር እንታይ እያ? ምርግጋፅ ዋንነት ናይቲ መሬት ናይቲ ህዝቢ ምዃኑ፣ ዋንነቱ ስለ ዝኾነ፣ እናቱ ስለ ዝኾነ ኣብቲ ኢንቨስትመንት ይኣቱ እቲ ህዝቢ ማለት እዩ። ካልእ ካብኡ ሰጊርና፣ ንኣብነት ኤርትራ ኣብዚ እዋን እዚ፣ ኣብ ቢሻ፣ ኣብ ኣስመራ፣ እምባደርሆ፣ ዛራ፣ ኮሎሌ፣ ማዕድናት ኣሎ። ምናልባት እውን ኣብዚ ዝመፅእ ዓመታት እቲ ቀንዲ ምንጪ ናይ ቁጠባ ወይ ናይ GDP ናይ መንግስቲ ኤርትራ ወይ ናይ ሃገር ኤርትራ ክኸውን ይኽእል እዩ። እዚ ግን ነቶም ነበርቲ እንታይ እዩ? ክሳብ እቲ መሬት መሬት ናይ መንግስቲ ዝኾነ፣ ክሳብ እቲ ቁጠባ እቲ መንግስቲ ዝተቆፃፀሮ፣ ነቶም ሎካል ኮሚኒቲስ ኣብቲ ከባቢ ዘለዉ፣ እንታይ ተጠቀመነት ኣለዎም? ንኣብነት ኣብ ቢሻ ዘለዉ፣ ካብ ናይ ሳያናይድ ፖሉሽን ከጋጥሞም ይኽእል፣ ኣብቲ ምስራሕ ናይቲ ወርቂ ዘጋጥም፣ ኣብ ኮሎሊ ዘለዉ ከምኡ ከጋጥሞም ይኽእል። ኣብ ቁጠባዊ ረብሓ ግን ዋላ ሓንቲ የብሎምን። ስለዚ ነዚኦም ከ ኣብቲ ቁጠባዊ መሰል ወይ ከዓ ቁጠባዊ ናፅነት መሰሎም ብኸመይ ጌርካ ይረጋገፅ ኢልካ ከዓ ክሕተት ኣለዎ። ነዚ ኣብነት ዝኾነና ንኣብነት ኢንዶኔዥያ፣ ከምዛ ትፈልጥዋ ኢንዶኔዥያ ዓባይ ሃገር እያ። ካብ ምብራቕ ምዕራብ ሲ ዳርጋ ኣብ ሰለስተ ታይም ዞንስ እያ ትምቀል። ሕጂ ኣብዚ 1990s እንድሕር ሪኦማ ኢንዶኔዥያ ምስ ማዕድንን ገለመለን ዝተሓሓዝ መዓት ተቃውሞታት፣ መዓት ክንፍለይና ዝብሉ ጉጅለታት እዮም ነይሮም። ንኣብነት ብፍላይ እቲ ዝረአ ኣብ ምብራቃዊ ዘሎ ናይ ፓፓ ኒጊኒ ግሩፕ፣ ኣብ ምዕራብ እውን ኣብዚ ናይ ኣቼ ዝበሃል፣ ዝያዳ ብዙሕ ጋዝን ኦይልን ስለ ዝወፅኣሉ ዝነበረ እቲ ከባቢኦም፣ እቲ ብምሉእ እቲ ቁጠባ ግን ሰንትራል ጋቨርንመንት ኣብ ጃካርታ ዘሎ ዝቆፃፀሮ ስለ ዝነበረ ንዖም ዋላ ሓንቲ ኣይንታዮም እዩ ነይሩ። ስለዚ እሞ ንሕና ካብዚ ሃገር እዚ ክንፍለይና ዝብል ሕቶታት ተላዒሉ ዳርጋ ከም ትዝክርዎ መዓት ውግእ ሓድሕድን ገለመለን እዩ ነይሩ። ኣብ መወዳእታ ግን እንታይ ፍታሕ ተገይሩ? ንኣብነት ኣቼ ሕጂ ካብቲ ናይ ኢንዶኔዥያ ኣታዊታት ካብቲ ናይ ኦይል፣ 50% ኣቼ ትወስድ። እቲ ዝተረፈ 50% ከዓ እቲ ማእከላይ መንግስትን እቶም ካልኦት ፕሮቪንስስ ይማቐርዎ። ካብ ጋዝ ዝኣቱ ኣታዊታት ኣቼ 40% ኣብ ኣቼ ይጠፍእ። ዝተረፈ 60% ከዓ ማእከላይ መንግስትን ካልኦት ዞባታትን ይማቐልዎ ማለት እዩ። ሕጂ ዋላ ኣብ ውሽጢ ኣቼ ከዓ፣ ካብ ዲስትሪክት ክሳብ ኣቼ ናብቲ ላዕሎ መንግስቲ ኣቼ ትበፅሕ፣ እቲ ኣታዊታት እቲ 60% ዝበልናዮ ከዓ እንዳተመቓቐለ ከዓ ንላዕሊ ገፁ ይድይብ ማለት እዩ። ሕጂ እቶም ሎካል ኮሚኒቲስ፣ እቶም ኣብቲ ከባቢኦም ነዳዲ ዝወፅእ ዘሎ ህዝቢ ዝያዳ ተጠቀምቲ ምዃኖም ይረጋገፅ ማለት እዩ። ሕጂ ኣብ ኤርትራ ከም ተመሊስና ክንሪኦ እንድሕር ኮይንና፣ ካብ ቢሻ ዝወፅእ ወርቂ ደቂ ቢሻ ተጠቀምቲ ክኾኑ ኣለዎም። ካብኡ ኣሕልፍ ኢልካ ከዓ እቶም ከባቢ ቢሻን ኣቑርደትን ዘለዉ፣ ካብኡ ኢልካ ከዓ እንዳበልካ ከዓ ናብ ሃገር ደረጃ ትኸይድ ማለት እዩ። እንድሕር ኮለሊ ክንብል ኮይንና ኣብ ከባቢ ደቡባዊ ቀይሕ ባሕሪ፣ ደቂ ኮለሊ ዝያዳ ተጠቃምነቶም ክረጋገፀሎም ኣሎ። እንተዘየሎ፣ ከምዚ ንኣብነት ንሪኦ ሕጂ ኣፋር ስቴት ኢን ኤግዛይል ዝነበረ ወይ ከዓ ሕጂ እዚ ኣፋር ናሽናል ኮንግረስ ዝብል፣ ኮለሊ ናትና እዩ፣ ንሕና ብዝመስለና መገዲ ጥራሕ ኢና ንህዝቢ ኤርትራ ወይ ከዓ መንግስቲ ኤርትራ ክጥቀመሉ ዘለዎ። እንተዘየሎ፣ መሰል ርእሰ ውሳነና ተጠቂምና ክንወፅእ ኢና፣ ካብ ኤርትራ ክንፍለ ኢና ይብል ማለት እዩ። ስለዚ ንናይ ሃገር ሓድነት፣ ንናይ ሃገር ሉዓላውነት እውን ሓደጋ ክኾን ኣሎ ማለት እዩ። እቶም ሕብረተሰብ ኣብቲ ቁጠባዊ መሰል ብዘይምህላዎም ክጥቀሙ ብዘይምኽኣሎም ማለት እዩ። ሕጂ ክውድእ፣ ካብዚ ዝበልናዮ እታ ቀንዲ ሓንቲ ረቋሒት እንታይ እያ? ዜጋታት ወይ ከዓ እቶም ሎካል ኮሚኒቲስ ወነንቲ ናይቲ ቁጠባዊ ምንጪ ክኾኑ ኣለዎም። ኣብ ኤርትራ ኣብዚ እዋን እዚ ክንሪኦ እንተኾይንና መሬት ማለት እዩ። መሬት በዚ ዘሎ ፖሊሲ ናይ መንግስቲ ብቅዋም ኤርትራ እንተኸይድናዮ ወይ ከዓ በቲ ናይ 1994 ፕሮክላሜሽን ተሪእናዮ መሬት መሬት ናይ መንግስቲ እዩ ማለት እዩ ዝብል። መሬት ናይ መንግስቲ እንተኾይኑ ከዓ እቶም ሎካል ኮሚኒቲስ ተጠቃምነቶም ወይ ከዓ ቁጠባዊ ናፅነቶም ዘረጋግፅሉ መንገዲ የብሎምን። ስለዚ እዚኣ ካብቲ ምስቲ ንዝረበሉ ቅዋም ይተግበር ኣይተግበር ዘይኮነ፣ እቲ ደኣ እቲ ቅዋም ክረአ ኮይኑ ካብቲ ቀንዲ ክረአ ዘለዎ ኣርእስታት እያ ማለት እዩ። ኣነ ብመሰረቱ ካብቲ ኣዕኑድ ናይቲ ቅዋም እያ፣ ዓቢ ጌጋ እውን እየ ዝብሎ ማለት እዩ ብናተይ ኣረኣእያ። እታ ካልኣይቲ ምስ ቅዋም ኣተሓሒዘ ክብላ ዝደሊ፣ ንኣብነት ኤርትራ ኣሃዳዊት ሃገር እያ ኢሉ ይጅምር ቅዋም ኤርትራ። ሕጂ ኤርትራ ኣሃዳዊት ሃገር ድያ? ብታሪክ ተመፂና ኤርትራሲ ከበሳን መታሕት እንዳበልና ኢና ንዛረብ፣ ግን ሓቂ ክነውፅኦ እንተኮይና ኣስላምን ክርስትያንን እዩ። መንግስቲ ኤርትራ ናይ ክርስትያን መንግስቲ እዩ ተባሂሉ ክረአ ይኽእል እዩ። ኣብዚ ይኣክል ዘለኹም ከም ትፈልጥዎ ንኣብነት እቲ ምንቅስቃስ ይኣክል ኣሳታፊ ኣይኮነን፣ ዳይቨርሲቲ ኣይእቱን እዩ ዝብል ኣዘራርባታት ኣሎ። ስለዚስ ኤርትራስ ዝተፈላለዩ ኣይደንቲቲስ ኣለውዋ። እዚ ይኣክል ድዩ? ኣብ ኤርትራ ዘሎ መንግስቲ ግን ከዓ ነዚ ኣይደንቲቲስ እዚ ኣይውክልን ኣሎ እዩ ዝብል ዘሎ ማለት እዩ። ከምዚ ዓንተበይ ዝበልክዎ እውን ዓፈር ንኣብነት ኮሌክቲቭ ኣይደንቲቲ ክህልወና የድልየና ይብሉ ማለት እዩ። ከምኡ ክህሉ እንተኮይኑ ከዓ ወይ ፌደራል ዓይነት ኣሬንጅመንት ክህሉ ኣለዎ ወይ ከዓ ዲሰንትራላይዝድ ሲስተም ኦፍ ጋቨርንመንት ክህሉ ኣለዎ ዝብል እዩ ትሕትኦም ማለት እዩ። ኣብ ኩናማ ከምኡ። ስለዚስ እቲ ዝሓሸ ቁጠባዊ ናፅነት ዘረጋግፅ ስርዓት ክመፅእ ክንዘራረበሉ ዘለና መስለኒ። ክንዲ ብሓፈሽኡ ኤርትራ ኣሃዳዊት እያ ኢልና ንጅምር። ኤርትራ ታሪኻ ከመይ እዩ? ኣመፃፅኣ ከመይ እዩ? ቅርፃዊ ኣቀማምጣኣ ከመይ እዩ? ፀገማታ ኸ እንታይ እዩ ኢልና እንድሕር ተዛሪብና ኣብቲ ፍታሕ ክንመፅእ ንኽእል መስለኒ። I think ኣብዚ ኣኽለኒ። ኣነ ሶሻል ሳይንቲስት ዘይኮንኩ ምናልባት ብዙሕ ከዓ ከይተዋጥሩኒ፣ ግን ዓቕመይ ዘበለ ክምልስ ክፍትን እየ። ምናልባት ኣብቲ ርእይቶ እውን ብዙሕ ርእይቶኹም ትህብሉ። Thank you very much. የቐንየልና መብራህቶም። ናይ ብሓቂ ተኣሽሙ እዩ እቲ ደልዓልካዮ ኣርእስቲ። ምናልባት እቲ ቀንዲ ኣርእስቲ ከይፈራሕና ከነልዕሎ ዘለና ኮይኑ ተሰሚዕኒ። ሕጂ ጽሙቕ ኣቢለ ክሪኦ ተኮይነ ብዛዕባ ዲሞክራሲ፣ ብዛዕባ ስኒት፣ ብዛዕባ ኣብ መንጎ ሕብረተሰብና ዘሎ ግጭታት ክንፈትሕ ኣለና፣ ሪኮንሲሊየሽን ዝብል ብዙሕ ተዘሪቡ፣ ካብኡ ጠቒስካ ነርካ። ግን እቲ ቀንዲ ንኢሳያስ ምእላይ እቲ ዲሞክራሲ ከምፅእ ይኽእል ድዩ ኣይክእልን እዩ እቲ ሕቶ። ግን ከምቲ ኣብቲ ሓፈሻዊ ኣረዳድኣ ዘሎ ግን በቃ ኢሳያስ እንተኸይዱ ሲ ናብ ዲሞክራሲ ብቐሊሉ ክንሳገር ከም ንኽእል ዝዓይነቱ እምነታት ኣዘራርባታት ከም ዘሎ ተጠቒሱ። ሕጂ ግን እቲ ካብ ዲክታተርሽፕ ናብ ዲሞክራሲ ምስጋር ግን ስቕልካ ዝመፅእ ነገር ኣይኮነን፣ ቀፃሊ እዩ ብዝብል እንተኣሽሙ ኣብቲ ግራፍ ኣርእዩና ማለት እዩ። ካብ D1 ንD2 ኢሉ ገሊፅዎ። ብድሕሪኡ እውን ኣብ ከመይ ክትሰጋገር ትኽእል ካብ ዲክታተርሽፕ ናብ ዲሞክራሲ ዝብል ኣብነታት እውን ኣቕሪቡ ማለት እዩ። ሕጂ እተን ክልተ ነገር ዘቕረበን ወይ ተማሂሩ እቲ ሕብረተሰብ ብትምህርትን ብምዕባለን ኣቢሉ ናብ ቁጠባዊ ናፅነት ክበፅሕ፣ ብድሕሪኡ ናብ ዲሞክራሲ ክሰጋገር፣ ወይ እውን እቲ ናይ ቁጠባዊ ናፅነቱ ኣረጋጊፁ ናብ ቀጥታ ናብ ዲሞክራሲ ዝሰጋገረሉ መንገድታት ኣሎ ኢሉ ሓቢሩና ማለት እዩ። ኣብ ኤርትራ ክመፅእ ከሎ ግን እታ ኣገዳሲት ነገር ኮይና ንዓይ ዝተሰማዓትኒ ዝጠቐሳ እቲ ዝምድና ኣብ መንጎ ፖለቲካን ኣብ መንጎ እቲ ሕብረተሰብን፣ ኣብ መንጎ እቲ ፖለቲካን ኣብ መንጎ እቲ ስርዓትን ዘሎ ዝምድናታት I think ፅቡቅ ገይሩ ዘርዚሩ ኣቕሪቡልና። I hope ኣብቲ ናይ ሕቶን መልስን ኣብኡ ኣፀቢቕና ከነብስሎ ማለት እዩ። ሕጂ ንሱ እንታይ እዩ እቲ ሕብረተሰብና ዘለዎ ናብራ ካብ ኢድካ ናብ ኣፍካ እንተ ደኣ ኮይኑ እቲ መነባብርኡ ኣብቲ ናይ ፖለቲካ ተሳትፎ ክሓድሮ ዝኽእል ኣዝዩ ውሕድ እዩ። ስለምንታይ? ነታ ናይ ዕለታዊ ነገር እዩ ዝሓስብ ካብ ኢዱ ናብ ኣፉ። ከምቲ ምሳሌ ዝመፀ እውን ነገሰ ንጉስና ዝበረቐ ፀሓይና ንዝብል ልክዕ እቲ መንግስቲ እቲ ስርዓት እቲ ዝኾነ ምምሕዳር ዝመፅእ ሲ በቃ ተመፂኡ ከም ናይቶም ኤሊት ወይ ምሁራት ክንብሎም እውን እንተኮይንና ናቶም እንተዘይኮይኑ ነቲ ተራ ህዝቢ ኣብቲ መነባብሮ ናይ ዕለታዊ መነባብሩ ዝምልሸሉ ነገር እንተዘይኣምፅእሉ እውን ብዙሕ እንተኣሽሙ ዘገድሶ ነገር ኣይኮነን። ስለዚ ንሱ ከም ቀንዲ ክፍታሕ ኣለዎ ዝብል መስለኒ እቲ መብራህቶም ዘቕረቦ ማለት እዩ። ምክንያቱ ንዕኡ ነቲ መሰሉ ነቲ ዝግብኦ ነገራት ክምልኣሉ ተዘይክኢሉ ክምልሽ እውን ኣይክእልን እዩ ነቲ ናብ ዴሞክራሲ ከብፅሖ ዝኽእል ነገር ማለት እዩ። ናይ ትምህርቲ ነገር ጠቒሱ ነይሩ። ገለ ሰባት እውን ሕቶ ኣብዚ ኣቕሪቦም ነይሮም። ኣብ ኤርትራ ዝረአ ዘሎ ንኣብነት ሓደ ካብቲ ናይ ብዙሓት ሃገራት ንኣብነት ዝረአ ይመሃሩ፣ ግን እቲ ናይ ቁጠባ ነገር ስለ ዘየለ ሰሪሑ ክምዕብል ክውንን ስለ ዘይክእል እቲ ዝተማህረ ሰብ እውን ኣብ ስደትን ኣብ ጎረባብቲ ሃገራትን ኣብ ካሊኡ ዝጠፍእ። ስለዚ ተመሊሱ ነቲ ስርዓት ኣብ ዴሞክራሲያዊ መስርሕ መፂኡ ክልውጦ እውን ኣይክእልን ዝብል ኣሎ። ካሊእ ብዙሕ ኣብነታት ናይ ዝተፈላለያ ንኣብነት ሃገራት ኣቕሪቡ፣ ናይ በዓል ሰነጋል፣ ናይ በዓል እንታይ ካ ትብሎ፣ ናይ በዓል ሽም ኣጥፊአ፣ ኢንዶኔዥያ። ኢንዶኔዥያ ነታ ጥቃ ዓድና ዘላ ማዳጋስካር። እወ፣ ናይ ማዳጋስካር እውን ኣምፅኡ። ሕጂ እቲ ለውጢ ክመፅእ ዝኽእል ሓደ ካብቲ ዋና ነጥቢ እንታይ እዩ? እቲ ተጠቃማይ ኣብቲ ዝግበር ለውጥታት ተጠቃማይ ክኸውን እንከሎ፣ ኣብቲ ናይ መሬት ሕጂ ናይ ኣብ ኤርትራ ናይ መንግስቲ ስለ ዘይኮን፣ ንኣብነት ናይ ዳህላክ ኣብነት መፂኡ ነይሩ። መሬት ናይ ህዝቢ፣ ናይ መንግስቲ ስለ ዝኾነ፣ እቲ ተጠቃማይ፣ እቲ ኣብ ዳህላክ ዝነብር ሰብ ክጥቀም ኣይከኣለን። ምክንያቱ ናብ ካሊኡ ከይዱ ንክነብር እዩ ተገይሩ። ንኣብነት ናይ በዓል ቢሻ ናይ ማዕድናት እንተኣሽሙ እውን መፂኡ ነይሩ። ሕጂ እቶም ኣብቲ ከባቢ፣ እቶም ኣብ መሬቶም ዘለዉ ዋላ ሓንቲ ተጠቀምቲ ኣይኮኑን። ስለዚ እቲ ፀገም ናብቲ ዲሞክራሲያዊ ከሰጋግረካ ዝኽእል እውን ከቢድ እዩ ዝብል ነይሩ። ኤኒወይ፣ ፅሙቕ ኣቢለ ተኣሽሙ ገይረዮ። ካብኡ ዝሓሸ ብዙሕ እንተኣሽሙ ኣቕሪቡ እዩ መብራህቶም። ሕጂ ዕረፍቲ ናይ 5 10 ደቂቕ ክንወስድ ኢና። ተመሊስና ከም ኩሉ ግዜ ንገብሮ ኣብቲ ናይ ሕቶን መልስን፣ ርእይቶ ዘለዎ ሰብ እውን ርእይቶ ከቕርብ፣ ከምቲ መብራህቶም ዝበሎ እውን ናይ ሳይንስ እንተኣሽሙ ኣይኮንኩን ኣነ ኢሉ፣ ነብሱ ቁሩብ ኣነኣኢስዋ ደኣ እምበር እቲ ዘቕረቦ እኹል ኣፍልጦ ከም ዘለካ ኢኻ ገሊፅካ። ግን ነቲ ኣርእስቲ ከነብስሎ እሞ ናይ ብሓቂ ሓደ ካብቲ ቀንዲ ጠንቂ ናይቲ ናይ መሰጋገሪ ኣብ ዲሞክራሲ ክኾነና ዝኽእል ሲ፣ elephant in the room ኢልዎ፣ and he's right። Elephant in the room ክንዘራረበሉ ዘለና ነገር እዩ ይብል። ስለዚ ዕረፍቲ ን10 ደቂቕ ዶ ክንወስድ? 20፣ 18 ኣሎ፣ 20፣ 25 ዶ ክንመፅእ? 7 ደቂቕ ኣኽለና እዩ፣ እ? ምስ 25፣ እ? ንግዚኡ እሞ መዘናግዒ ግበረላ፣ ሰብ ካይፅምዎ ምእንቲ። እወ፣ ምስ 25 ንመለስ። ኦኬ፣ እንኳዕ ብደሓን መጻእኩም። ብኢድ ሓፍ ምባል እየ ዕድል ክበኩም። ደሓር ከዓኒ ናይ 2 ደቂቕ እታ ስማዕ ኣሎ ድዩ? ከፊተ ኣለኹ። ናይ 2 ደቂቕ ግዜ ኢና ክንህብ ንሕቶ ማለት እዩ። ብተረፈ ናይ ርእይቶ ኣብ መወዳእታ ክንገብር ኢና። ስለዚ ሚካኤል በየነ ናይ መጀመርያ ንዓኻ ሂበካ ኣለኹ። ብድሕሪኡ GMT፣ መን ኢኻ GMT? ኣይመፀን ኣሎ ማለት እዩ። ኦኬ፣ ኤኒወይ፣ ሚካኤል በየነ ንዓኻ መጀመርያ ሂበካ ኣለኹ። ደሓር GMT ኣሎ፣ ብድሕሪኡ መንግስተኣብ። ኦኬ፣ ጎን ሚካኤል። ኦኬ። የቐንየለይ ክብርቲ ሓፍቲ ምብራቅ። ብምቕፃል፣ ዶክተር፣ ዝሃብካዮ መግለፂ ናይ ብሓቂ መሲጡኒ፣ የቐንየልና። ብፍላይ በዓል ናይ በዓል ማዳጋስካር፣ ናይ በዓል ካልኦት። ስማዕ ኣለኹ ዶ? እወ፣ ትስማዕ ኣለኻ፣ ግን ገሊኹም ገለ ከፊትኩም ኣለኹም፣ ድምፂ ኣሎ። ክፍሎም ኣለኻ ዶ? ደሓን ዓፅየ ኣለኹ፣ ዓፅየ ኣለኹ። እወ፣ ዝሃብካና ኣብነታት ብጣዕሚ መሲጡኒ፣ ምስ ሃገርና ዝዛመድ ኣተሃላልዋን ኣቋቑማን ከም ዘለወን እውን ርእየ። ኣነ ሕጂ ዝያዳ ኩሉ ግዜ ዜርካ ዜርካ ናብቲ ገዛኻ እንዲኻ ትምለስ። ዝፅበየና ጉዕዞን ዝፅበየና ቃልስን ዝፅበየና ክፍታሕ ዝግብኦ ሕቶታትን ስለ ዘሎ፣ እዚ ጉጅለ በስመራ ዘሎ ንህዝብና ፋሕፋሕ ኣቢልዎ እዩ። እቲ ከበሳ እኳ ፀገም የለን፣ ኣብ ዓዓዱ እዩ ዘሎ። ናይ መሬት ምግባት ምሕዳግ እንተዘይኮይኑ፣ ሰባት ኣየምፀን ካብ መታሕት ይኹን ካብ ዝተፈላለየ ቦታ። ብጣዕሚ ዘተሓሳስብ ግን ኣነ ነዊሕ ግዜ ኣብ መታሕት ተቓሊሰ እየ። ከምቲ ናይ ከበሳ መሬት ሕርሻ ዓድና ዓዲ ነናቱ ዝፈልጥ፣ ንሳቶም እውን ከምኡ ፈልጡ እዮም። ግን ኣይተዓደልናን። መድረኽ ዝፈጠሮ ሽግር ናብ ስደትን መሬቶም ገዲፎም፣ ንብረቶም ገዲፎም፣ ጥሪቶም ገዲፎም ፋሕ ስለ ዝበሉ፣ ሕጂ መሬት ናይ መንግስቲ ምስ በለ እዚ ጉጅለ ክንደይ ፍልልያት ተፈጢሩ ኣሎ ኣብ ኤርትራ። ብፍላይ ኣብ መታሕት ዓድታት ተተኺለን መሬት ዋናታት ዝነበርዎ ኣብ ትሕቲ ውልቀ ሰባት ዘይናቶም ኣረኪብዎም ስለ ዘሎ ዓቢ ዝኾነ ቃልስን ሽግርን ከም ዘለና ይረኣየኒ። ነዚ ከም ዝኣምሰለ ጉዳያት ኣነ እቲ ማዕድናት ይረኸብ፣ መሬት ይወሰድ፣ ካብ ሓደ ዋና ዘለዎ ሰብ እቲ ዋንኡ እውን ዘሎ ንምፍትሑ ብዙሕ ኣፀጋሚ ኣይኮነን በሃላይ እየ። ምክንያቱ እቲ መንግስቲ ወሲድዎ ዘሎ ኣሕዲግካ ነቲ ህዝቢ ከመይ ጌርካ ኮምፐንሴት ትገብሮ፣ እዚ ናይቲ ዝመፅእ መንግስታት ወይ መንግስቲ ሓላፍነት ይኸውን፣ ንምፍትሑ እውን ኣየፀግምን እዩ። እዚ ናብ ስደትን ኣብ በዓል ሱዳን ሰፊሩ ዘሎ ህዝቢ መሬቱ ገዲፉ፣ ዓዱ ገዲፉ፣ ካልእ ከዓ ተኪእዎ ዘሎ፣ ነዚ ሲ ከመይ ጌርና ኣብ ሰላም ዝኾነ ወይ ከማን ፍታሕ ዘሎ ኣገባብ ክነካይዶ ንኽእል ኢልካ ትሓስብ? ምክንያቱ ብዙሕ እዩ ዘሕስበና ኣነ በቲ ተረኽቦታት ኩነታት ክትሪኦ ከለኻ ማለት እዩ። ስለዚ እዚ እስኪ ቁሩብ ሓሳብ ሃበና። ምናልባት እውን ክነስፍሖ ካብቲ ንስኻ ትበና ምስ ዘለካ ዓቕሚ ክንሓስበሉ ኣፀቢቕና ንኩሉ ግዜ ኩላህና እውን ኣብ ሓደ ፔጅ መታን ክንመፅእ። የቐንየለይ። ኦኬ፣ GMT መን ኢኻ እሞ? መንግስቲ ኣብ ከ ኣለኻ? ተመሳሳሊ ተኮይኑ ሕቶኹም እዛ ናይ ሚካኤል፣ ተወሳኺ ተለኩም ሕቶ፣ ፕሊዝ። ናተይ ርእይቶ እያ። ርእይቶ፣ ኦኬ፣ ትፅናሕ እምበር። መንግስቲ ኣብ እየ። እዋ፣ ኦኬ፣ መንግስቲ ኣብ ብሕድሓድ ባሪ። እዚ GMT ኸ መን ኢኻ? GMT ኢድካ ሓፍ ኣቢልካ ኣለኻ። ትሰምዑኒ ዘለኹም? እወ፣ ሰምዓካ ኣለኹ። እወ። ኦኬ። ገብረ ሚካኤል ዘርኣይ ካብ ቦስቶን እየ። ኦኬ፣ ገብረ ሚካኤል ቦስቶን ኣሜሪካ፣ ሕቡራት ሃገራት ኣሜሪካ። ኦኬ፣ ታንክ ዩ ገብረ ሚካኤል። ሕቶ ድያ? ምስ እዛ ናይ ሚካኤል ትቃረብ ድያ? ኣይትራኸብና፣ ኣይትራኸብና። ሕራይ እምበኣር፣ ጎን መብራህቶም። እሺ፣ የቐንየልና ዶክተር። ሓደ ካብቲ ፅቡቕ ምሂርካና ዘለኻ እቲ ጉዳይ ኤትኒካዊ ሕብረተሰብና ዝቆመ ምዃኑ እሞ፣ መሰላቶም፣ ቁጠባዊ መሰላቶም ዝተንከፍካዮ ብጣዕሚ ደስ ዘብል እዩ። ናተይ ሕቶ ናህና ፍሉይ ዝገብሮ ኣብቲ ናትካ ሞዴል ዘይኣተወ ወይ ዘይገለፅካዮ፣ ኣብ ፅባሕ ናፅነት ኣብ ደገ ዘሎ ህዝብና ኩሉ ዓቕምታቱ ሒዙ ንዓዲ ኣትዩ ኣብ ምምዕባል ንክዋፈር ብዝፈቐዶ ዓቕሙ ኣትዩ ነይሩ። እቲ ከምቲ ዝበልካዮ ሙሉእ ዲክቴተርሽፕ ስለ ዝሰዓበ ናይ ህግደፍ ቁጠባ ከዓ ዕብለላ ስለ ዝመፀ እቲ ተኾሊፉ ተሪፉ ማለት እዩ። ሕጂ ኣብዚ ናትካ ሞዴል ዘይኣተኻዮ ዘለኻ እቲ ፔንት ኣፕ ድማንድ፣ ኤርትራዊ ኣብ ሙሉእ ዓለም ዘሎ ዓዱ ኣትዩ ገዝኡ ድዩ ክተክል፣ ትካል ድዩ ክተክል፣ ቤተሰቡ ድዩ ክሕግዝ ዘሎ ድሌት፣ ክቱር ትምኒት፣ ኣብ ቅዋማዊት ዝኾነት ዓዲ፣ እዚ ህዝቢ እዚ ዘዋህለለን ሒዙ ነቲ ዓዲ ንቕድሚት ክደፍኣ ከም ዝኽእል ኣብ ኩሉ ሕብረተሰብ ከዓ ተሰዲዱ ዘሎ። እሞ እታ ናትካ ሞዴል እዚኣ ኣድሬስ ክትገብራ ክትክእል ኣለዋ። ምክንያቱ ካብቲ ዝገለፅካዮ ብጣዕሚ ተስፋ ዝቆርፅ እዩ። ጋና ኢና ዘለና፣ ፕሪሚቲቭ ክስታይ፣ ሕማቕ ዲክቴተር እዩ ዘለና። ቅዋምና እኳ ኣይተዓረየን። እዚታት ኩሉ ዳርጋ ፅቡቕ ጌርካ ገሊፅካና ኣለኻ፣ ብዙሕ ስራሕ ከም ዘለና ዝሕብር እዩ። እዚኣ ግን እዛ ሚሲንግ ኤለመንት ዝብለካ ዘለኹ ኣብቲ ናይ ናትካ ሞዴል ኣቀራሪብካ ወይ ከዓ ኢንክሉድ ጌርካ ክትገልፃ እሞ ክትብርሃ፣ ኣፀቢቕካ ክትብርሃ። ታንክ ዩ። ቶን መብራቶም። እንታ ሽሙኻ ከዓ ተገምጢሉ ኣሎ እዚ ገፅካ። እወ፣ ኦኬ። ኦኬ። እታ ናይ ኣቶ ሚካኤል በየነ ተደግምለይ ፅቡቕ ነይሩ፣ ቆራረፅ ነይሩ ብወገነይ። ቁሩብ፣ እዋ። ኦኬ። ወይ ከዓ እሱ ክደግማ እንተኮይኑ። ኦኬ፣ ሚካኤል። ኦኬ፣ ሚካኤል፣ እወ፣ እስኪ ድገማ። ኣሕፅር ኣቢለ ድሓን፣ እቲ ኣቋቁማ ናይ ኣብ ከበሳ ዘሎ ህዝብና፣ ሕጂ እቲ ኩሉ ዝሃብካና ኣብነታት ዝገለፅካልና ብጣዕሚ መሲጡኒ። ምክንያቱ ምስ ናህና ህይወት ዝተተሓሓዘ ምዃኑ ብዙሕ እውን ፈሊጠ ማለት እዩ። እቲ ንባዕሉ ኣፈታትሓ ግርጭታት ናይቲ ሃገራት እውን ሓጋዚ እዩ ኣብ ህይወትና፣ ምክንያቱ ሓደ ስለ ዝኾነ መነባብሮና። ካብዚ ብምብጋስ ንሕና ከም ኤርትራውያን ኣብ ቃልሲ ክንከይድ፣ ኩሉ ህዝቢ ኤርትራ ክቃለስ ከሎ ብዙሕ ህዝቢ ተዘናቢሉ እዩ። ብፍላይ ከዓ ኣብ መታሕት ሰፊሕ መሬት ብውሑድ ቀቢላታት ዝውነን ዝነበረ ገዲፎሞ ምስ ከዱ ካብ ከበሳታት ዝወረደ ሓይልታት ኣሎ። ዓድታት ተተኽለ መሬቶም ተወርሰ ስለ ዘሎ ነዚ ዝተጋጠመ ሽግራት ምስዚ ሕጂ እቲ መንግስቲ መሬት ናይ መንግስቲ ኢልዎ ዘሎ ብቐሊል መንገዲ ናብ ህዝቢ ምስ ተመልሰ ክእለ ዝኽእል እዩ። ኣብ ከበሳ ኣይሽግርን እዩ፣ ፀገም ዘለዎ ነገር በሃላ እየ። ኣብ መታሕት ግን ኣብ ስደት ከይዱ ዘሎ ህዝቢ ፋሕፋሕ ኢሉ ዘሎ እሞ ከዓ ወሬቱ ብደቂ ከበሳ ተወሪሱ ዘሎ ሲ ነዚ ሽግር እዚ ንኽፍታሕ ሲ ተመክሮ እንተልዩ ኣብ ካልእ ሃገራት ሓዊስካ ብኸመይ ኣገባብ ክእለ ይከኣል ትብል በሃላይ? እዚኣ እታ ሕቶ እያ። ፅቡቕቲ። የቐንየለይ ምክኤል። እዛ ሕቶ እዚኣ ዳርጋ ተደጋጊማ ትሕተት ሕቶ እንድያ። ሕጂ እቶም ኣብ ስደት ዘሎ ኤርትራውያን ክምለሱ መሰሎም እዩ፣ ግብኦም እውን እዩ። እቶም ገሊኦም እሶም ዝተሰዱ፣ ገሊኦም ከዓ ከይተሰዱ እዮም። እቶም ካብ ከበሳ ወሪዶም ሒዞሞ ዘለዉ ነቲ መሬት ማለት እዩ። ሕጂ እቶም ካብ ከበሳ ዝወረዱ እውን ገሊኦም 50 60 ዓመታት ልዕሊኡ እውን ዝገበሩ ኣለዉ። ኣብኡ ህይወት መስሪቶም እዮም። ኣነ ከም ዝመስለኒ ሕጂ ዕብይ ዝበለ ምስ ብቐዳማይ ዝበሃል ነበረ ዕርቅን ገለን ፖለቲካዊ ፍታሕ ዘድልዮ ይመስለኒ። ንኣብነት እዚ ሽሙ ረሲዐዮ፣ እዚ ካብ ብሄረ ኩናማ እቲ ወዲ፣ ሕጂ ኣብ ህዝቢ ፍልልይ የለን እዩ ዝብል። ንኣብነት እቶም ወሪዶም ዘለዉ ደቂ ከበሳ ኣብኡ ሰሪቶም ኣለዉ፣ ዓዶም እዩ። ስለዚ ዝግበር ነገር የለን። ንዕኦም ነቲ ነገር ክትዕሪ ክትብል ሓድሽ ቁስሊ እውን ክትፈጥር ትኽእል ኢኻ ማለት እዩ። ምክንያቱ ክልተ ሰለስተ ጀነሬሽንስ ኣብኡ ዝሰፈሩ እሶም እውን ዓዶም ገይሮሞ እዮም ማለት እዩ። ሕጂ እቶም ካብ ሱዳን ክምለሱ ዘለዎም ክጣየስሉ ዘለዎ መገዲ ክናደ ግቡእ እዩ። ግን ነቶም ነዊሕ ዓመታት ኣብ መታሕት ዝሰፈሩ ደቂ ከበሳ እውን ንዖም እውን ዲስቴብላይዝ ክትገብሮም ከዓ ፀግም መስለኒ። ኣነ ሕጂ ብመሰረቱ ዓብዪ ሃገራዊ ዝኾነ ፍታሕ ዘድልዮ እምበር ይመስለኒ እምበር መሬቶም ግደፍሎም ክትብል ቁሩብ ዘፀግም ኮይኑ ይስምዓኒ። ግን እቲ ሕቶ ዘሎ እዩ፣ ናይ ህዝቢ ሕቶ እዩ። ብቐሊሉ ዝፍታሕ ከኣ ኣነ እውን ርእይቶ ሂበ ዝሓልፎ ኣይኮንኩን። እቲ ዝበልካዮ ፀሓፋይ ኣሌክሳንደር ናቲ እዩ፣ እቲ ኩናማ። ኣሌክሳንደር ናቲ ዘይኮነስ ካብዞም ናይ ሕጂ ኣስመራ ዩኒቨርሲቲ ተምሃራይ ዝነበረ ካብዞም ናይ ተቃውሞ ደንበ ኣብ ክስታይ ዝነብር ኣሎ፣ ኣሜሪካ ዝነብር፣ ኣሜሪካ ድዩ USA ድዩ ካናዳ ዝሰፍር ወዲ ኣሎ። ሕጂ ተገዲሱ ነዚ ነገራት ዝከታተሎ እዩ። ንኣብነት መሬት ህዝቢ ኩናማ ካብ ከበሳ መፂኦም ዝወሰድዎ መሬት ኣሎ። ሕጂ እንታይ ክኸውን ኣለዎ ዝብል ሕቶ ባዕሉ ሓቲትዎ ነይሩ። ህዝቢ ኩናማ ምስቶም ኣብኡ ሰፊሮም ዘለዉ ህዝቢ ባእሲ የብሉን። ሞቢሊቲ ናይ ህዝቢ ክህሉ ካብ ከበሳ ነታ መታሕት፣ ካብ መታሕት እውን ንከበሳ ክድይብ ግቡእ ይመስለኒ። ሕጂ እቶም ህዝቢ ኣብኡ ሰፊሮም ስለ ዝኾኑ ክነብሩ ኣለዎም እዩ ዝብል። ኣነ ግን ብሓፈሽኡ እቲ ናተይ ርእይቶ እቲ ቀንዲ ፀገም ካብኡ ወፂእካ እውን እቲ ዲፐንደንስ ናብ መሬት ወይ ከዓ ናብ ናቹራል ሪሶርስ ዘሎ እዩ። እቲ ከበሳ ንብሎ ዘለና እውን እቲ ከበሳ እኮ ኣይኣኽሎን እዩ። ከበሳ ገዲፉ ንከተማታት ኣብ ፋብሪካታትን ኣብ ገለሜታትን ኣትዩ ዝነብር ዘሎ። ሕጂ ብዝተኻእለ መጠን ኢንዳስትሪያላይዜሽን ካልእ እውን ኦልተርናቲቭ ምንጪ ናይ ላይቭሊሁድ ወይ ከዓ ናይ ህይወት ምንጪ ናይ ቁጠባ ምንጪ ክህሉ ከሎ እቶም ዘለውን እቶም ብደገ ዝመፁን ኣብኡ ክጥቀሙ ክረብሑ ክእሉ ማለት እዩ። ንኣብነት ፋብሪካታት ተተኸይሉ ኣብቲ ከባቢ ኣብ ሕርሻ ዘምልስ እውን የብሎምን። ከምቲ ብቲ ከበሳ ካብ መሬት ክፍለ ኣለዎ፣ ሓድሽ ዓይነት ኣሰራርሓ ክኣቱ ኣለዎ። ካብ መሬት ተፈልዩ ናብ ፋብሪካ ዝሰጋገረሉ ወይ ከዓ ናብ መሬት እንተኮይኑ ከዓ እቲ ምሕደራ መሬት ብዓዲ መሬት ተቆራሚሙ ዝውዳእ ዘይኮነ ሓድሽ ምሕደራ ክተኣታቶ ዘለዎ ንብሎ ዘለና። ኣብ መታሕት እውን ከምኡ ክህሉ ኣለዎ። ዋላ ኣብቲ መታሕት ዘሎ ህዝቢ እውን ከምቲ ከበሳ ዘሎ ድኻ እዩ። ንሱ እውን ካብ መሬት ዝፍለየሉ መገዲ ክህሉ ኣለዎ መስለኒ። ሕጂ እቲ ፍታሕሲ ኣብ ተናወሐ ዳይቨርሲፋይድ ኢኮኖሚ ክህሉ ጥራሕ እዩ ዘላቒ ፍታሕ ክመፅእ ዝኽእል። ኣብታ ካልኣይቲ ሕቶ እቲ ብዛዕባ ኣበርክቶ ካብ ደገ ዘሎ ህዝቢ ወይ ከዓ እዚ ዳያስፖራ ኤርትራ ትብል እንድያ። ኣነ ክዛረብ ከለኹ መጀመርያ እቲ ሞደል እቲ ብዛዕባ እቲ ኣብ ኤርትራ ዘሎ ህዝቢ እንተ ደኣ ኣብቲ ሞደል ኣቐሚጥናዮ፣ እዚ ካብ ኤርትራ ወፂኢ ዘሎ ህዝቢ መጀመርያ ርግፀኛታት ኣይኮንናን ክንደይ ካብኡ እዩ ኣብ ዓዱ ተመሊሱ ክነብር ዝኽእልን ዝደልን። እንታይ ኣሎ፣ ክሳብ ኤርትራ ድኻ ዝኾነት፣ ክሳብ ኣብዚ ዓዲ እዚ ዘለዎ ናብራ ወይ ከዓ ናይ ቁጠባዊ ምንጪ ብምሉእ ብምሉእ እኳ ክረኽቦ ተዘይከኣለ፣ ንዕኡ ዝቀራረብ ኩነታት፣ ጥጡሕ ኩነታት ኣብ ኤርትራ ክሳብ ዘይተፈጥረ፣ ኣነ ብዙሕ ሰብ ክምለስ እዩ ዝብል ኣይመስለንን። ግን እንታይ ይገብር? ተመሊሱ ኢንቨስት ክገብር ዝደሊ ብዙሕ ኤርትራዊ ኣሎ። ኣብቲ ዝበልናዮ ስኪም ከዓ ክኣቱ ኣለዎ። ንኣብነት ኣብ መሬት እንድሕር ኢንቨስት ክገብር ኮይኑ፣ እንድሕር ኣብ ካልእ ዲቨሎፕመንት ኣክቲቪቲስ፣ ኣብ ሰርቪስስ፣ ኣብ ቱሪዝም እንድሕር ዳ ክገብር ኮይኑ፣ እቶም ሎካል ኮሚኒቲስ፣ እቶም ኣብኡ ዘለዉ ተጠቀምቲ ክኾኑ ኣለዎም። ንኣብነት ካብዚ ከይድካ እንድሕር ዳ ኣብ ቱሪዝም ሆቴል ክሰርሕ ኮንካ ኣብ ሓደ ዓዲ፣ እቶም ደቂ ዓዲ ካብታ ስኻ ትተኽላ ሆቴል ተጠቀምቲ ክኾኑ ኣለዎም። ምኽንያቱ ኣብ ዓዶም ኣብ ዝውንንዎ መሬትን ኣብ ዝውንንዎ ከባብን ስለ ትተኽላ ዘለኻ ማለት እዩ። ከምቲ ናይ ሰሜን ሓዊ ባሕሪ መንግስቲ ነቶም ደቂ ከባቢ ኣሳታፊ ዝኾነ ኩነታት ክፈጥር ኣለዎ ዝበልናዮ፣ እቶም ካብ ደገ ኣትዮም ዝኣትዉ ከዓ ነቲ ሎካል ቁጠባ ዘማዕብልሉ መገዲ ክፈጥሩሉ ክኽእሉ ኣለዎም እምበር፣ ኩነታቶም ዳርጋ ከምቶም ካብ ገጠራት ኤርትራ ወፂኦም ዓዶም ገዲፎም ንከተማ ዝኣተዉ ከምኦም እዮም። እሶም እቶም ኣብ ከተማ ዝነብሩ ዘለዉ መሰረቶም ካብ ገጠር ዝኾነ ኤርትራውያን፣ ኣብ ዓዶም ገሊኦም ንኣብነት፣ ኣነ ክነግረካሲ ኣቦሓጎይ ካብ ገጠር እንድሕር ኮይኑ መሰረቱ፣ ኣቦይ ከዓ ካብ ዓዲ ንከተማ ተኣትዩ፣ ኣነ ብጀካሲ ብኣቦይ ኣቢለ ምስ እንዳ ኣቦሓጎይ ዝራኸቦ ዘሎ ዘይኮይኑ፣ ኣብቲ ገጠር ዋላ ሓንቲ የብለይን። ናይ ዝምድና፣ ናይ ስጋ ዝምድና ጥራሕ እዩ ዘለኒ። ድሕሪ ክልተ ጀነሬሽን ገለ ከዓ ዝብተኽ እዩ ዝኸውን። ስለዚ ካልእ ናይ ቁጠባ መሰረት ሒዘ ኣለኹ ማለት እዩ። እዚ ካብ ደገ ዝመፅእ ዘሎ ከዓ ካልእ ናይ ቁጠባ መሰረት ሒዙ እዩ ዝመፅእ ዘሎ። ሓደ ነገር ሳይ ዝኸውን፣ ንኣብነት ብረሚታንስ ካብ ደገ ዝኣቱ ገንዘብ ክንደይ ዝግመት፣ ዳርጋ ገሊኦም ክሳብ 1.7 ቢልዮን ዶላር ኢሎም ይግምትዎ እዮም። ስለዚ እስኻ ክትሰዶ ከለኻ እቲ ገንዘብ ንስድራኻ ቮሉንታሪሊ ኢኻ ትሰዶ፣ ግን እቲ መንግስቲ መሓውራቱ ናይ ባንኪ ድዩ፣ ናይ ሸርፊ፣ ናይ ገለ ናይ ቁጠባ ትካላት ስለ ዝገበረ እቲ ገንዘብ ንዓኻ ስርቀካ ኣሎ ማለት እዩ እቲ መንግስቲ። እንተ ደኣ ናፃ ናይ ቁጠባ ክተወፍርን ክተዋፍርን ተፈቒዱልካ ግን ፀገም ዝህልዎ ኣይመስለንን። ገዛ ክትሰርሕ፣ ንደቂ ዓዲ ስራሕ ክትፈጥረሎም ኢኻ፣ ፋብሪካ ክትገብር፣ ኣብ ሰርቪስስ ኢንቨስት ክትገብር ፀገም ዘለዎ ኣይመስለንን። ግን ንኤርትራውያን ጥራሕ ዘይኮነ ንካልኦት ወፃእተኛታት እውን ብኡ መጠን ማለት እዩ ናይ ደገ ገንዘብ ከም ዝኣቱ ዘሎ ጌርካ እዩ ዝረአ። Thank you መብራህቱ። ኣርኣያ ደበሳይ፣ ደሓር ሊያ፣ ከምኡውን ገለ ሕቶታት ኣሎ ካብ ፌስቡክ ዝመፅእ ዘሎ። ኣርኣያ ደበሳይ ሕቶ ድዩ ርእይቶ? ክልቲኤን እየን ይመስለኒ።